ምኽንያት ኮይኑ ንዓይ ታሪኸይ ዝሰርዖ። እዛ ነብሰይ ኣለዋ ዝሕሻ፣ ስንዒ ስግሙ ዓቂኑ ዓዩ ዘመርሻ። እመነለይ ምዃንካ ጌገኛ ኣይደለን እየ። ናይ ውሽጢ ልበይ ክነግረኪ ከይሓባእኩሉ ገሊጸ፣ ብሓቂ እንደ ዝፈትወኪ ንካብ ነብሰይ። ኣስተብህለላ ግዳ በል እንተቐረብክዎም ሓዙ እመስል ምልክት ናይ ፍቕሪ ቃላት ብዘይ ልሳን። ومن قلبي بدعيلك ما يلكنا ما تخجلي سمحة استعجلي، ما تخجلي سمحة استعجلي، عفجتي قلبي كل يوم تجملي، عطيني كلمة وسامحي لي طولي. لا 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 لا. ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? ሎሚ ኸኣ ኣብ ዝሓለፈ እዋን ምስ ገዲም ስነ ጥበበኛ ዮኑስ ሰዒድ ናይ ዝገበርናዮ ቃለ መሕትት ካልኣይ ክፋል ሒዝናልኩም ቀሪብና ኣሎና። መደባትና ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ተኸታተሉና። ስነ ጥበበኛ ዮኑስ፣ ከመይ ቀኒኻ? ኣልሓምዱሊላህ። ከመይ ቀኒኺ? ደሓን ዶ ቀኒኺ? ጽቡቕ፣ ጽቡቕ፣ ኣምላኽ ይመስገን። ቅንያት ዒድ እዩ ዘሎ። እወ። ዒድ ከመይ ሓሊፉ? ዒድ ጽቡቕ ሓሊፉ። በዚ ኣጋጣሚ ኩሉ ዓም ወኣንቱም ብኼር ንኹሎም ኣመንቲ ምስልምና፣ ከምኡ እውን ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ትርከቡ ርሑስ ዒድ ይግበረልና። ኣሜን፣ ኣሜን። ናይ ብሓቂ፣ ኣብታ ቅድሚ ዒድ ዝገበርናያ ቃለ መሕትትን ሕጅን ዘሎ ፍልልይ ርእዮ እንዴ? እወ። ሕጂ፣ ፍትሕትሕ ኢልካ ኢኻ መጺእኻ ዘለኻ። እወ፣ ጾመ ልጓም ኣብቲ ግዜ ዝተፈትሐ። ጾም እንዲ ነይሩ፣ እወ፣ ሕጂ ኸኣ ጽቡቕ። ቁሩብ፣ እወ። እስከ ዒድ ከመይ ኢኻ ተኽብሮ? ከመይ ኢኻ ተብዕሎ ዒድ? ዒድ፣ ወላሂ፣ ኩሉ ከምቲ ኩሉ ህዝቢ ሙስሊም ዝገብሮ፣ መጀመርታ እቲ ጾም ትፈትሓሉ ግዜ ማለት እዩ፣ ተፍጥረሉ ሰዓት ስለ ዝኾነ፣ ከምኡ ምስ ቤተሰብ፣ ምስ ደቅኻ፣ ምስ ዘመድ ኣዝማድ፣ ኣዕሩኽትኻ እውን ኣለዉ። ብኩሎም ኮንካ ካብ ንጎ ጀሚርካ መቸም ትኸይድ፣ ናይ ሰላት ግዜ ኣሎ፣ ድሕሪኡ ምስ ተመለስካ እውን ኣብ ገዛኻ ብዝተፈላለየ ማለት በቲ ዝረኸብካዮ ኣባዕኸ ድዩ፣ ብሽኮቲ፣ ዘሎ ከረሜላ፣ ብሓፈሻ ገለ ኣብ ዘሎ ገዛኻ ብሓጺሩ ዘሎ። እቲ ዘሎ፣ ገዛኻ ዘፍረዮ ነገራት ቀሪብካ መቸም ዳስሓቕካ ምስ ስድራ ቤትካ ምስ ፈተውትኻን ትውዕለሉ ግዜ እዩ። ናይ ብሓቂ። ማለት ዒድ። ሕጂ ኩልኻ ማለት በብቲ ዘለዎ ጽቡቕ ተሓጒሱ ማለት ነቲ ዝነበረ ናይ ጾም ሰዓት ስዒሩ እንደገና ኣብቲ ናይ ሕጂ ዝሓለፈ፣ ሕጂ ነኽብሮ ዘለና ማለት እዩ፣ ዒድ ፈጥሪ እንድዩ። እቲ ጾም ዝነበረ ኣፍጢሩ ምስ ደቁ፣ ተሓጒሱ ዘለዎ ዝውዕለሉ። ተሓጒሱ ዝውዕለሉ መዓልቲ ማለት እዩ። ስለዚ ጽቡቕ ኢኻ ስለዚ ሓሊፍካዮ። ጽቡቕ ኢና ሓሊፍናዮ። ንዝመጽእ ዓመት ከኣ ካብዚ ንላዕሊ ዝበለጸ ጽቡቕ ንሓልፎ መቸም ንምነ፣ ናትና ትምኒት እሱ እዩ። ጽቡቕ። ቅንያት ዒድ ከም ምዃኑ መጠን ከኣ ኣብዚ ምስ ብርኩት ሽሻይ ኢና ናይ ሎሚ ዕላልና ክነካይድ ማለት እዩ። እወ። ኣብ ዝሓለፈ ግዜ ብዛዕባ ኣጀማምራኻ ኣብ ስነ ጥበብ፣ ኣብ ናይ ስነ ጥበብ ጉዕዞኻ ዘጋጠመ ውረድ ደይብን ካልእን ኣዕሊልና ነይርና። ናይ ሎሚ መደብና ከኣ ብዛዕባ ዮኑስ መን እዩ ብዝብል ሕቶ ክንፍልሞ ኢና። ጽቡቕ ጌርካ ምስ ተዓዘብቲ ክትላለ ኢኻ ማለት እዩ። እወ፣ ዮኑስ ማለት ኣነ ዝተወለድኩሉ ኣብ ከተማ ኣስመራ ኮይኑ፣ ገዛ ብርሃኑ ዝበሃል ከባቢ እየ ተወሊደ። ኣብኡ ኸኣ እቲ ዝነበረ ናይ መባእታ ቤት ትምህርቲ ይኹን ኣብቲ ከባቢ ነይሩ፣ ናብ በዓል ኡስታዝ ዓብዱልቃድር ዝበሃል ቤት ትምህርቲ መሃር ነይረ። ድሕሪኡ ኸኣ እንዳ መምህር ሓድሽ ዝበሃል ነይሩ። ከምኡ እንዳበልና ቁሩብ ጽንሕ ኢልና ናብ ሕጂ ኣዱሊስ ዘሎ ቤት ትምህርቲ ኢተገመነን ዝበሃል ዝነበረ ኣብኡ ቀጺለ። ድሕሪኡ ንቦቴጎ ዘርኣይ ደረስ ዝበሃል ነይሩ ሽዑ እቲ ግዜ እቲ። ናብኡ ቀጺለ፣ ድሕሪኡ ንገዛ ከንሻ ኢሳቕ ተወልደመድህን ኣብኡ እውን ተማሂረ፣ ስጋዕ 10ይ ክፍሊ ዝኸውን ኣብኡ ዝጸናሕኩ። ድሕሪኡ ግን እቲ ኩነታት ኣርኪቡ እቲ ዝነበረ ኣይጠዓመናን ኣብቲ ግዜ እቲ ንኣዲስ ኣበባ ኣምሪሐ ማለት እዩ። ስለዚ ኣተዓባብያኻን ናይ ትምህርቲ ግዜኻን ነዚ እዩ ዝመስል። እቲ ናይ ስነ ጥበብ ጉዕዞኻ ድሮ እውን ኣዕሊልናሉ ስለ ዝኾንና፣ ኣብቲ ውረድ ደይብ ዝበዝሖ ናይ ስነ ጥበብ ጉዕዞኻ ምስ በዓል ወዲ ሽፈራው፣ ወዲ ባይረ፣ ካልኦትን ትጻወት ነይርካ። ኣብታ ከፍተኛ ሸውዓተ ትፍለጥ፣ ኣብታ ብከፍተኛ ሸውዓተ ትፍለጥ ጉጅለ ባህሊ እውን ነይርካ ኢኻ እሞ፣ እቲ ህይወት ከመይ ነይሩ? ከመይ ኢኻ ትዝክሮ? ኣስፍሕ ኣቢልካ ኣዕልለና እስከ። እወ፣ ሕጂ እቲ መበገሲ መጀመርታ ኣብቲ ገዛውትና ማለት ኣብኡ እንዲና ጀሚርናዮ። እቶም ደቂ ገዛውትኻ ኣኪብካ ምስኦም ኮንካ ትጻወት እሞ፣ ድሕሪኡ ቁሩብ ሰባት እንዳፈለጥካ ከባቢ ንሓድሽ ዓዲ ነባሻውል ገጽካ ካልኦት ሰባት እውን እንዳፈለጥካ ምስ ከድካ ሽዑ ካልኦት ሰባት እውን እንዳሓወስካ ትኸይድ ማለት እዩ። ምስኦም ኣብቲ ዝኸድዎ ትኸይድ፣ ኣብቲ ዝውዕልዎ ትውዕል። ከምኡ እዩ ነይሩ። ደሓር ቁሩብ እቲ ተመክሮ ቁሩብተይ እንዳወሰኽኩ ምስ ከድኩ፣ ደሓር ምስ በዓል ወዲ ሽፈራው ኣብቲ ገዝኦም ብዝረኸብናዮ፣ እዚ መንቀርቀር ድዩ፣ መንከሽከሽ ድዩ፣ በቃ ብዝረኸብካዮ ማለት ሽዑኡ እቲ ዝስምዓካ ዝነበረ ደርፍታት ትደርፍ፣ ብሓንሳብ ተኣኪብካ መሊስካ ምስኦም ምስቶም ክራር ደሃር ምዃን እንደገና ምስኦም ከም ዓጃቢ ኮንካ ትኸይድ፣ ምስኦም ኮንካ ትውዕል። ብኸምሳት እንዳማዕበለ እዩ መጺኡ። ደሓር ኣብቲ እዋንቲ ብሄራዊ ውትድርና ዝበሃል ስለ ዝነበረ ንኸይትግፈፍ ክትብል ኣብ ኪነት እንድሕር ኣቲኻ ወላ ሓንቲ ይገብሩኻን እዮም ገለ ዝበሃል ተኣሽሙ ስለ ዝነበረ፣ ደሓር በቲ ቁሩብተይ ዝነበረና ንፍትኖ ዝነበረና ነገራት ንስኻ እውን ክሰርሕ ክእል እየ ገለ ዘብል ኣብኡ ኣቲና ማለት እዩ። እሶም ሽዑ ዝሰርሑ ዝነበሩ ኣብኡ ኣብቲ ኪነት ማለት እዩ። ሕጂ ኣብኡ ኢና ንላለየ ማለት እዩ። ምስ በዓል ስቲቭ ዝበሃሉ ነይሮም፣ ምስ በዓል ምብራቕ ብዙሓት ነይሮም። ሕጂ እውን ቁሩብ ገለ ዝክሮም ዘይክእል። ደሓር ነቲ ዝነበረ ብኸመይ ጌርና ነዕርዮ ገለ መለ ዝብል ሓድሽ ሓሳብ ኣምጺእና። ዝበዝሕ በቲ ዝነበረ ጎስጓስ ናይ ደርጊ ዘይኮነስ ከመይ ናብ ፍቕራዊ ናይ ባንድ ገለ ዓይነት እንተኣሽሙ ንኽንቅይሮ ብዙሕ ጽዒርና ማለት እዩ። ሽዑ ካብቲ ንገብሮ ነበርና፣ ሽዑ ደሓር በዓል ሚካኤለ ተኽለ፣ በዓል ኣንበሳ ግርማይ ዝበሃሉ፣ በዓል ሳህለ ብርሃነ ዝበሃሉ ነይሮም። እቶም ጽቡቕ ክጻወቱ ዝኽእሉ ኢንስትሩሜንት ይኹን በዓል ጅግኑ ንገዛእ ርእሶም ስጋዕ ህንዲ ከይተረፈ ኢና ንሰርሕ ነይርና ማለት እዩ። ማለት እቲ ሙዚቃ ሙዚቃ ክኸውን ኣለዎ ተባሂሉ ናብቲ ናይ ዝነበረ ጎስጓስ ዘይኮነስ ናብቲ ሓደ ሳይድ እንዳበልና ጽቡቕ ኬድና ማለት እዩ። ጽቡቕ ኬድና ምስ በዓል እስቲፋኖስ ሓድሽ ሓድሽ ደርፊ፣ እቲ ደርፊ ነውፅኦ ነበርና። ሕጂ ተኣሽሙ ጎስጓስ ዘይኮነ ናይ ፍቕራዊ ደርፍታት ኢና ነውፅእ ነይርና። ሽዑ ነፍርዮ ዝነበርና ደርፍታት እዩ። ሽዑ ድሓር እናበዝሐ ሓደ፣ ክልተ፣ ሰለስተ፣ ኣርባዕተ እናተባህለ ብዙሕ በፂሑ። ስጋዕ ኣብ ኣዱሊስ ዘለዉ ሰባት ገለ ማለት ስጋዕ ዝፈልጥዎ ማለት እዩ። ዝሰራሕናዮ ደርፍታት ካብኡ ተበጊስና ኢና። እዚ ሕጂ ከም ስሎ ጸናሕካ ብመንቀርቀር ብገለ ኢኹም ትሰርሖ። ብምንታይ ትሰርሖ ነርኩም ደርፍታት? ሕጂ ኣብኡ ከሎ ሃንደበት ሓደ ሰብ መጽእ፣ ብገለ መጺኡ፣ ገለ ተረካቢ ዝኾነ ዓይነት ቃል ገለ ኣምጺኡ ይደርፍ፣ ዋላ ናይ ኣምሓርኛ ነበረ ድዩ ገልቢጡ ገለ እሱ ኢልካ ግን ንግዜኡ ነቲ ሽዑ ተዕልለሉ ዘለኻ ነገራት፣ ነቲ ሽዑ ትጻወተሉ ዘለኻ ነገራት እዩ ደኣ እምበር ከምዚ ደርፊ ክኸውን እዩ፣ ገለ ከነቐምጦ ገለ መለ ዝበሃል ነገር የለን። ካሊእ ግዜ ክትራኸብ ከለኻ ከዓ ከምኡ ካሊእ ዝተፈላለዩ ዓይነት ከምኡታት ከዓ ትደርፍ። ሕጂ ናይ ኩስቶ ዝበሃል ነገር ገለ የለን ሽዑ ማለት እዩ። ዋንነት የብሉን፣ ስቕ ኢልኩም ኢኹም ትደርፉ ዋንነት ነርኩም። የብሉን። ምኽንያቱ ዋላ እቲ ዝድረፍ ዘሎ ዋላ እቲ ሜሎዲ ናይ ኣምሓርኛ ድዩ ክጸንሕ፣ ናይ ሶማል ድዩ፣ ናይ ገለ ድዩ፣ ዝመጸሉ እዩ ዝደርፍ እቲ ደራፊ። ሕጂ ከምኡታት ስለ ዝነበረ ብዙሕ ተኣሽሙ ኣይኮነን። ደሓር ግን ኣብኡ ኣብቲ ባህሊ ምስ ኣተና ኢና ሽዑ ክንእክቦ ጀሚርና ማለት እዩ። ሓንቲ ግጥሚ ምስ ዜማኣ ከምዚ ማለት ሓደ ግዜ ሙሉእ ኢንስትሩሜንት ዘለዎ ባንድ ገለ ምስ ንረክብ ማለት ክንደርፎ ምዃንና፣ ቁም ነገር ክንገብረሉ ምዃንና። ሕጂ ብዝበለጸ ኸኣ እቲ ጽቡቕ ድምፂ ዝነበሮ እሱ እቲ እስጢፋኖስ ስለ ዝኾነ፣ ሕጂ ናብኡ እየ ነይሩ እቲ ዓላማ ብሓጺሩ። እሱስ ክደርፎ ሰሪሕኩምስ ንሱ ንክደርፍ። ተባሂሉ። ሕጂ ከምኡታት እሱ ኸኣ ነይርዎ ድፍረት ናይ ምድራፍ። ኣነ ከማን ደሓን እየ ነይረ። ማለት ብዙሕ ድፍረት ኣይነበረን ክደርፍ፣ ክዕጅብ ተዘይኮይኑ ናይ ምድራፍ ተኣሽሙ ኣይነበረንን። እሱ ግን ጽቡቕ ተኣሽሙ ስለ ዝነበሮ ተመክሮ ናይ ምድራፍ ናብኡ ዝዘንበለ እዩ ነይሩ። ከምኡ ስለ ዝኾነ እዩ ኸኣ ድሓር ናብቲ ኣዱሊስ ባንድ ኣትዩ ምስኣቶም ክደርፍ ክኢሉ ማለት እዩ። ኣብኡ ክሰርሕ ምስቶም ባንድ ክኢሉ። ከምኡ ስለ ዝኾነ እዩ ኸኣ ኣፋሊጥዎም እቲ ደርፊ እቲ ንሰርሖ ዝነበርና ሒዙ ኣብኡ የትሕዞም። ብምሉኡ እቲ ባንድ ኸኣ ፈልጦ። ከምዚ ናይ ሕጂ ዝስራሕ ዘሎ ኣይኮነን። ነቲ ኪቦርድ ዝሰርሕ ኮምፖዝ ግበረለይ ኢልካ ትቦ፣ እሱ ጥራሕ ድፈልጣ ገለ መለ ኣይኮነትን። ሓንቲ ደርፊ እንድሕር ኣብታ ባንድ መጽያ ኩሉ እዩ ድፈልጣ። ዜማ ፈልጣ፣ ግጥማ ፈልጣ ብምሉእ። ምኽንያቱ ናይ ላይፍ ስራሕ እዩ ነይሩ። ምኽንያቱ ዋላ ክትመልእ ከለኻ፣ እንዳመላእኻ ከለኻ፣ ሓደ ሰብ እንድሕር ተጋጊኡ ከም ብሓድሽ ኢኻ ትምለስ። ከምዚ ናይ ሕጂ ኣይኮነን። ሕጂ እዚ ዲጂታል ዘሎ፣ እቲ እንዳለቀብካ እንዳለቀብካ ክትሰርሖ ትኽእል ኢኻ። ሽዑ ግን ናይ ሓደ ሰብ ጌጋ ብምልእታ እታ ባንድ ከም ብሓድሽ እያ ትድገም። ዋላ ዝተወደአት ደርፍስ ዋላ ንድሕሪት ተመሊስካ ዋላ ደርፍ። ንእሽተይ ክትተርፋ ክትውዳእ ንእሽተይ እንድሕር ተጋግዮም ከም ብሓድሽ እዮም ንድሕሪት ንድሕሪት ዝምለሱ። ይምለሱ። ንድሕሪት ተመሊሶም ከም ብሓድሽ። ሕጂ ከምኡ ስለ ዝኾነ 10 ግዜ ይደጋግሞ ስለ ዘሎ ብምሉኦም ልክዕ ከምቲ ፐርፌክት እዩ ደራፋይ ዝመጽእ በቃ ስራሕ ሽዑ። ብምሉኡ ይፈልጥዎ እዮም ማለት እዩ። ሕጂ ከምኡ ስለ ዝኾነ ከምኡ ዝርከበሉ ዕድል ከኣ ኣብቲ እሱ ዘለዎ ቦታ እዩ። ሕጂ ናተይ ስራሕ ዝኸውን ዘሎ ብደገ ምስ ተራኸብና ነገራት ኣብ ካሴት ኢኻ ከኣ ትመልእ። ቁሩብ ንኸይጠፍኣካ ተኾይኑ ኣብ ቴፕ መጺኻ ኣብ ገዛኻ ኣብ ካሴት እሳ ከይትጠፍኣካ ሰብ ከይረኸብካ ኢኻ ትመጽእ። ከይጠፍኣትካ ንዓ ኣብኣ ከለኻ መሊእኻ ሪከርድ ትገብር። መሊስካ ከኣ ካሊእ ከምኡ እቲ ግጥሚ ከኣ ትጽሕፍ። ደይኮን ተኾይንካ እንደገና እንዳፍረስካ እንዳጸሓፍካ እንዳሃነጽካ ትኸይድ። ግን ሙሉእ ደርፊ ኢልካ ትሕዞ ነገር የለን። ሕጂ ስቲል በቃ እቲ ኣሰራርሓ ስጋዕ ዝቐረባ ግዜ ከማን ስቲል ኣነ ኣብ ከምኡ እየ ዘለኹ። ጋና ዋላ ኣብቲ ዲጂታል ከማን ኣይኣተኹን ዘለኹ እኮ። ክሳብ ሕጂ በቲ ስጋዕ ዝነበረ ሕጂ ከምኡ ንገዛ ርእሱ ኪቦርድ ከማን ኣይወነንኩን ዘለኹ። ስጋዕ ሕጂ ናተይ ዝብላ ኪቦርድ የብለይን። ሓደ ነገር እንድሕር ደልየስ ተኻርየ ገለ ንግዜኡ ነታ ተድልየኒ ስራሕ ጥራሕ እሰርሕ። ሕጂ ስለምንታይ ኢኻ ናብዚ ዲጂታል ኣሰራርሓ ክትኣቱ ዘይመረጽካ? ስለ ዘይደለኻዮ ድዩ ወይ እንታይ እዩ? ኣይኮነን፣ ኩሉ ካብ መጀመርታ፣ መጀመርታ ክህልወካ ኣለዎ። እቲ ሓደ እቲ ንብረት መሳርሒታት፣ ክህልወካ ኣለዎ፣ እቲ ንብረት። መሳርሒ ክህልወካ ኣለዎ። ኣነ ዝኾነ ነገር ምስቲኦም ከምኡ ዘለዎም ሰባት ከይደ ናብኦም ከይደ እየ ዝሰርሕ። ከም ዝግበሩለይ፣ ከም ዝግበሩለይ ገለ ይብሎም። ቀሊል እዩ ኸኣ ብኸምኡ ክትሰርሕ። ሕጂ እሶም ዝሰርሕዎ፣ እቲኦም ስቱድዮ ዘለዎም ሰባት ባዕሎም እዮም ደቀናብርዎ። ደሓር እታ ሽሙ፣ ኣነ እታ ዘላትኒ፣ እታ ራፍ ሰሪሐ፣ እታ ብኪቦርድ ሰሪሐ ይህቦም፣ እታ ሚዲ ኸኣ እንደገና እሶም ከም ብሓድሽ ኣብኡ እቲኦም ኣብቲ ስቱድዮ ዝሰርሕዎ የቀናብርዎ ማለት እዩ። ድምፂ ድዩ ገለ ድዩ ኩሉ ነገር። ሕጂ ግን ኩሉ ከምኡ ኣይኮነን ዘሎ። ዝኾነ ሰብ ኣብ ገዝኡ ባዕሉ እዩ ዝሰርሕ ብሓፂሩ። ዝኾነ ባዕሉ እቲ ኪቦርድ ድዩ ዋላ ገለ ድዩ ኩሉ። እዚ ንምዃን ግን ኣጋጣሚ ዕድል ኣይገበርናን። ደሓን ንዝመፅእ ግዜ ደሓን፣ ደሓን። ኣለዎ ግዜ። እወ፣ ሕጂ ከምሳት እዩ ነይሩ ብሓፂሩ። ኦኬ፣ ፅቡቅ። እታ ሕጂ ዋላ ከፍተኛ ሸውዓተ ኸ? ሕጂ እታ ከፍተኛ ሸውዓተ እንታይ እንታይ ንጥፈታት እዩ ነይርዋ? ሕጂ እሱ እታ ከፍተኛ ሸውዓተ ሽዑ ዝነበረት ጎስጓስ ናይ ደርጊ ተባሂሉ እንድዩ ነይሩ። ሽዑ እቲ ዝበዝሕ ግን ንሕና ምስ ኣተና ናብ ናይ ፍቕሪ ኢና ቀይርናዮ በቃ። እቲ ብምሉኡ ዝስራሕ ዝነበረ ብምሉኡ ሞደርን፣ ዝበዝሕ ከዓ ሞደርን እዩ ነይሩ። ምኽንያቱ እቲ ዝነበረ ብጣቕዒት ኮቦሮ ሒዝካ ናብዝን ናብዝን ገለ ዝነበረ እሱ ብምሉኡ እቲ ስታይል ቀይርና፣ ሙዚቃ ሙዚቃ ክኸውን ኣለዎ ኢልና ስጋዕ ካሊእ በቃ ካሊእ ዓይነት ስኬላት፣ ከምዚ ኢንግሊሽ ክንሃርም ንፍትን፣ ካሊእ ከምኡ ኣምሓርኛ ድዩ ገለ ድዩ ሱዳን ድዩ ስጋዕ ህንዲ። ምኽንያቱ እቲ ዝነበረ እቲ ጭራዋጣ ዝፃወት ዝነበረ ብጭራ ዘይኮነ ስልኪ ቀይርና ልክዕ ቫዮሊን ከም ዝጥዕም ጌርናዮ። እንደገና ዘይተለምደ ካሊእ መሳርሒ እቲ ክራር ከምዚ ሕጂ ሜጀር ኢሎም ሰሪሖሞ ዘለዉ ሽዑ ዝጀመርናዮ እዩ። ኣብቲ ትሕቲ እቲ ክራር ኣሎ ካሊእ ጢንጢን ዝብል ድምፂ እሱታት እናተጠቐምና፣ ምስቶም ባንድ ዝበሃሉ ምስቶም ሞደርን ዝበሃሉ ምስኦም ተወዳዳሪ ዝኾነ ዓይነት ስራሕ ኢና ንሰርሕ ነርና። ትሰርሑ ነርኩም። ሽዑ ከም ነቲ ስራሕና ሪኦም ሽዑ እቲኦም ኣስመራ ኣጠቃላይ ዝበሃሉ ነይሮም፣ ናይ ሽዑ ማዘጋጃ ቤት ዝነበረ ማለት እዩ። ከም ተኣሽሙ ኢሎም ቁሩብ ኮርስ ክትወስዱ ኣለኩም ብዝብል ከዓ ኣብኡ ቁሩብ ሶልፌጆ፣ እሱ ኖታ ቁሩብተይ ፒያኖ ፎርተ ነይሩ ኣብኡ ከዓ ስልጠና ሂቦም። ቁሩብ ስልጠና ገለ መለ ነታ ጉጅለ እዩ እዚ ሕጂ። ሕጂ ነታ ጉጅለ ካብኡ ከዓ ክልተ ሰለስተ ሰባት ዝኾኑ ማለት ከከም ናትካ እንተኣሽሙ እዩ። እቶም ዋጣ ዝሃርሙ፣ ክራር ዝሃርሙ ገለ መለ ዝነበሩ እቶም ንፉዓት ዝነበሩ ዋላ ሓንቲ ይኮኑ። ሕጂ እቶም ካሊእ ተኣሽሙ ዝነበሩ ሕጂ ኮምፖዘር ገለ መለ ዝነበሩ ቁሩብ ንዑ ሓጋዚ ንክኸውን በቃ ሪትም ከተጽንዕ ኣለካ፣ ኩሉ ነገር ገለ ተባሂሉ ኣብኡ ከም ስልጠና ገለ መለ ቁሩብተይ ብዙሕ ኣይጸናሕናን፣ ቁሩብተይ ወሲድና። ደሓር ግን ነዊሕ ኣይቀጸልናን ብሓጺሩ። ድሕሪኡ ምስቲ ዝነበረ ሃዋሁ ዓሪፍናስ ማስክ ኮፍ ክብል ኣይደለኹን። በቃ ጸሊኤ በቃ ኩሉ ነገር። ልብኹም ረጊእልኩም ትሰርሑ ኣይከኣልኩምን? በቃ ንምኻድ ጥራሕ ወሲነ ኦልሬዲ። ደሓር እሱ እውን ኣብ ከምኡ እንዳሃለኹ እሱ እቲ ስቲቭ ናብቲ ካልኣይ ተኣሽሙ ምስኦም ኣዱሊስ ከዓ ከምኡ ትሬን ይገብር እዩ ነይሩ። ሕራይ ዮኑስ፣ እስቲፋኖስ ገብረ ዮሃንስ ክትጠቕሶ ጸኒሕካ ናይ ጥበብ ዓርክኻ ከም ዝኾነ እውን ሰሚዕና ኣለና እሞ፣ ቀቁሩብ ክትገልጾ ጸኒሕካ ብዛዕባ ስራሓቱ ጥልቕ ኢልካ እስከ ብዛዕባ እስቲፋኖስ ገብረ ዮሃንስ ኣዕልለና። ካብ ስራሓቱ ከዓ ትዝክር ገለገለ። እዋ፣ እቲ ስቲቭ ብጣዕሚ ኣነ ካብቲኦም ዘድንቖም ስነ ጥበባውያን ዝበሃሉ ሓደ፣ በቃ እቲ ብሉጽ ኢለ ዝሓስቦ ስነ ጥበባዊ፣ ካብ ድምፂ ጀሚርካ፣ ድምፁ ልክዕ ከም ኤፍሬም ታምሩ ርኢኺ፣ ኤፍሬም ታምሩ ዝበሃል ናይ ኣምሓርኛ ልክዕ ከም ናቱ ዓይነት ከለር ዘለዎ ድምፃዊ ብጣዕሚ ፍቱው ዝኾነ፣ እንደገና ከምኡ ግጥሚ፣ ዜማ፣ እንደገና ኮሪዮግራፊ፣ በቃ ብሓፂር ናይ ኣርት ሰብ እዩ ተበልኮ ይሓይሽ። ምሳይ ምውሃድ ዘለዎ ናይ ርድኢት ማለት ናይ ሙዚቃ ርድኢቱ ካሊእ ማለት ካባይ ንላዕሊ ዝነበረ በቃ ኣክቲቭ ዝኾነ ሰብ እዩ ነይሩ። ኣነ ከዓ ምስኡ ብምርኻበይ ብጣዕሚ ንዓይሲ ኣብሊሕኒ እዩ። ካብኡ ኪኖ እዚ ንሰርሖ ዝነበርና፣ ከምኡ እቲ ኣብ ስደት ክንከይድ ከለና እውን ምሳይ ስለ ዝነበረ፣ ንዓይ በቃ እንታይ ሽሙ ዘትሓዘኒ ንሱ እውን እሱ እዩ ማለት ኣብቲ ንዓይ ተሓዲስኒ ነይሩ ማለት ደፊረ ንክደርፍ ክገብረኒ ዝኸኣለስ ንሱ እዩ። የተባባዕካ ነይሩ ማለት እዩ። ብጣዕሚ ናይ ምትብባዕ እንታይ ሽሙ ነይሩ። ብጣዕሚ እንድዒ ገሊፀ ክውደእ ይክእል። ሕጂ ድምፃዊ ኢልካዮ፣ ኮሪዮግራፊ እውን ይገብር። ግጥሚ ዜማ ኸ? ግጥሚ ዜማ እውን ከምኡ ይገብር ነይሩ። ብዝመፀሉ፣ እወ፣ ብዝመፀሉ ገብር፣ ከምኡ ኣነ እውን ከምኡ ይፍትን ገለ መለ ስለ ዝነበርኩ ሽዑ ምስቲ ዝነበርኩ ከም ዝትባላላሕ ብሓፂሩ። ሕጂ ልክዕ ከምቲ እሱ ምስኡ ኮይነ ከምኡ ዝገብሮ ዝነበርኩ፣ ደሓር ናብዚ ሕጂ እዋን ዋላ፣ ሕጂ እውን ዋላ ሓድሽ ደራፋይ መፂኡ ምሳይ፣ ልክዕ ከምኡ ክኸውን እየ ዝደሊ። ምክንያቱ ናቱ ገለ ነገር ክረክብ ኣለኒ፣ ንዕኡ ደስ ዝብሎ ነገር፣ ደስ ዝብሎ ነገር ምስ ዝሰርሕ ጥራሕ እዩ ሓደ ነገር ዕዉት ወይ ፅቡቕ ክኸውን ዝኽእል እቲ ስራሕ። ካብቲ ግዜ እቲ ኣትሒዘ ታሽሙ ዝገበርኩሉ ማለት እዩ። ስለዚ እስቲፋኖስ ኣብ ናይ ጥበብ ህይወትካስ ስለዚ ኣብቲ ብጣዕሚ ናተይ ፓርትነር እዩ ነይሩ። ብጣዕሚ ተሓጋገዙ ነይርኩም ብጣዕሚ ኢኹም? ተሓጋገዝ ናተይ ታሽሙ እዩ ነይሩ። ደሓር ግን ንግዜኡ ንዝተወሰነ ግዜ ማለት እዩ ኣብኡ ዝነበርኩ ማለት ካብኡ ርሒቐ እየ ነይሩ ማለት ኣብቲ ናይ ላይፍ ስራሕ ናይት ክለብ ይኹን እዚ ዝተፈላለየ ናይ ፒያኖ ባራት ዝበሃል ዝነበረ ኣብ ከምኡታት ስለ ኣድሂበ ዝሰርሕ ሰብ ዝነበርኩ ንንውሕ ዝበለ ግዜ ጋፕ ተፈጢሩ መንጎኹም ማለት እዩ። ኣወ፣ ጋፕ ተፈጢሩ። ኣይ ድሕሪኡ እውን ስለ ዘይረኸብኮ ጋፕ ተፈጢሩ። ደሓር ከም ብሓድሽ ናብዚ ሃገረይ ምስ መጻኹ ማለት እዩ። ከም ብሓድሽ ደሓር ተራኸብ። ከም ብሓድሽ ነዚ ጥበብ እንደገና ከተሳስቦ ፈቲነ ማለት እዩ። ሕጂ ናብ ህዝቢ ዝተዘርግሐ ስራሓት ነይሩ ንኦዴን እስቲፋኖስ? እወ፣ ሽዑ ካብቲ ዝነበረ እታ ራሄላ ትብል ደርፊ፣ ሕጂ ካሕሳይ በርሀ ዝደርፋ ዘሎ፣ እሳ ብሙሉእ ብሙሉእ፣ እወ፣ ቁርብተይ ከማን ኣብቲ ራሄላ፣ ኣቤላ፣ ቤላ፣ ክልተ ቃል ንክትሕዝ ገለ መለ ጽቡቕ ታሽሙ እንዳገበርና፣ ሰራሕናያ እያ። ግጥምን ዜማን ድያ ናቱ ንሳ? ናይ ሕጂ ግጥምን ዜማን ሙሉእ ናቱ እዩ። ናይ እስጢፋኖስ። ቁሩብ ኣብቲ ቤላ ገለ መለ ገለ ገለ ቁሩብ ገለ ትተሓጋገዞ ነገር ኣሎ መቸም። ሽዑ እሱ ንገዛ ርእሱ እውን ሽዑ ኣብቲ ግዜ እቲ ዝነበረ ናይ ራድዮ ገለ መለ ጀሚርዋ ነይሩ። ከምኡ እቲ ካሊእ ብከምኡታት ክደርፎ እዩ ነይሩ እቲ ሓሳብ። እሳ ሙሉእ ብሙሉእ እሱ ሰሪሕዋ። እታ መበቆላውነታስ ናቱ እያ? ናቱ እያ ብሙሉእ ካልእ ከ? ብምልእታ። ሕጂ እዚታት ከዓ እዚ በዓል ጥዑም ይደሃያ ኣሌክስ ካሕሳይ ደሪፎ ዘሎ፣ እዚ ዘሕዝን ግብርኺ ካሕሳይ በርሀ ደሪፎ ዘሎ፣ እንደገና እዚ ቦኽሪ ፍቕረይ፣ እሱ እውን ኩሉ ሕጂ እቲ ሳምፕል ሽዑ ድሕሪ ምንዋሕቲ ግዜ ዳ እምበር ኣብ ሽዑ ዝነበረ ቁርብ ካሴት ገለመለ ቁርብተይ ኣነ ኣብቲ እሶም ትሬኒንግ ክገብሩ ከሎ ኣነ ኣብቲ ደገ ባር ፖርቲኮ ዝበሃል ነይሩ፣ ኣብቲ ፊት ኮይነ ጽበዮም ምስ ወድኡ እሱ ሓንሳብ ኣብ ቴፕ ዝተመልአ ካሴት ገለ ሒዙለይ ይመጽእ፣ ኣብ ከምዚ በጺሕና ኣለና ገለ እንዳተባሃልና ነዝተረፈ ነገር ኣረንጅ እናገበርና ንኸይድ ነርና ማለት እዩ። ሕጂ ሙሉእ ብሙሉእ እሶም ሕጂ እቶም ባንድ ብሙሉእ ይፈልጡ እዮም ነይሮም እቲ ደርፊ ማለት እዩ። ሕጂ ስጋዕ እተን ዝፈልጥወን ደርፍታት እዮም ሒዞመን። እቲ ልዕሊኡ ዘሎ ዝበዝሕ ግን ስጋዕ 20 ዝኾኑ ደርፍታት ግን ሰሪሑ እዩ። ሰሪሑ ምሳይ ኮይኑ ማለት እዩ። ብድምፁ ሕጂ ኸ? ኖ፣ ብድምፁ ግን እዚአን ዝብለኪ ከም ሳምፕል መጠን ገለመለ ይተናኽፈን ነይሩ ማለት እዩ። እምበር ምልእቲ ስራሕ ብድምፁ ሙሉእ ዝተዘርግሐት ሙሉእ ስራሕ የላን። ግን የለን ሽዑ ማለት፣ ከምኡ ንክትደርፍሲ በቃ እንድዒ ከምዚ ፍሉጥ ክትከውን ኣለካ። ደሓር እዩ ታእስሙ እንዳኾነ መፂኡ እምበረ ማለት ፍሉጥ ክትከውን ኣለካ። ሙሉእ ካሴት ዝተቐረበ ስለ ዘይነበረ ሕጂ ሓሳብና ዓላማና ከምኡ እዩ ነይሩ። ሙሉእ ደርፍታት ክኾኑ እሞ ሽዑ ብመልክዕ ደሓር ካሴት ኣብኡ ክወፅእ። ከም መጠን ካሴት ክኾን ኣብ መንጎ ግን ኣይጠዓመን። እና ከይደ ማለት እዩ። ሕጂ እዘን ዝበልካየን ፅቡቓት ስራሓት ግን ኣፍርዩ። እሳተን ኣፍርዩ። ሕጂ እሰን እተን ዝፈልጥወን ሰሪሖመን፣ እተን ዘይፈልጥወን እቲ ዝበዝሕ ግን ምሳይ ዘሎ ኦልሬዲ። ዘይተሰርሐ ምሳኻ ኣሎ? በቃ ኣስታት 20 ኸውን ደርፍታት ኢና እኮ ሰሪሕና። ሕጂ እሱ እኮ ኣነ ከዓ ደዛርበን ዘሎ እሱ እዩ። በቃ እተን ሜን እተን ኣብኣ ዝሰርሐን ሰሪሖመን። ወፅኤን። እተን ደይሰርሕወን ከዓ ኣሎ ማለት እዩ። ክሳብ ሕጂ ዓቂብካ ፀኒሕካ ኣለኻ? ዋላ ሓደ እሞ እንታይ ኢሎም ስራሕካ ማለት ደቅኻ ማለት እዮም እኮ። ናይ ብሓቂ። ሕጂ ኦልሬዲ ንዓይ ምልከተን ስለ ዝኾነ ናተይ ስራሕ ስለ ዝኾነ ምሳይ ኣለዎ። እሶም ከዓ እቲ ዝፈልጥዎ ሰሪሖም ኣለዉ። ኣብዛ ናይ ምዕቃብ ካሴታት ሲ ኣብ ዝሓለፈ እዋን ኣብ ዝገበርናዮ ዕላል ናይ ወዲ ባይረ ደርፍታት እውን ምሳኻ ከም ዘሎ ዓቂብካዮ ከም ዘለኻ ነጊሮምና ነይሮም። እወ፣ ሕጂ ናይ ኩሉ በቃ ሕጂ እንታይ ድዩ ኩሉ ከምዚ ሜሞሪ ኣይርከብን እዩ። ሕጂ ብፍላይ እቲ ናይ ቀደም ዝነበረ ካሴት ኩሉ መሓዝሲ ንዑ ዋላ ነቲ ድመፅእ ሕጂ እቲ ገዛ ማለት ኣብቲ ዝሰርሓላ ገዛ ሰብ ምስ መፀ ይሪኦ። ብኡ መጠንሲ ኩሉ እቲ ተዘክሮ ዝበሃል ኩሉ ካብ ናይ ቀደም ናይ ኣስመራ ደርፊ፣ ኣብ ናይ ገለ ናይ ኣምሓሩ ደርፊ ሽዑ ዝነበረ ገለ ኩሉ ነናቱ ሰብ ነናቱ ዝነበሮ ሜሞሪ ገለ ታስሙ ገብር እዩ። ተዘክሮ ይሐድስ ማለት እዩ ናባኻ መፂኡ። ሕጂ ዓቂብካዮ ኣለኻ ፅቡቕ ነገር እዩ። እንታይ ትሓስብ ማለት እዩ? እቲ ዋንነት ናቶም ምዃኑ ብግልፂ ትዛረብ ኣለኻ እንዶ። ኮፍ ካብ ዝብልሲ እንታይ ትሓስበሉ ንስኻ ሕጂ? ወይ ንስድራ ፍቂድካ ዲኻ ወይ ገለሲ ክስራሕ ይከኣል እንዶ ተቐሚጡ ዘሎ ግጥምን ዜማን? እዋ ኖ ኖ፣ ሕጂ እሱ ግዜን ኣጋጣምን ተረኺቡስ እንታይ ይስራሕ ኣለዎ? ሜይቢ እሱ ዝፍለጠሉ ሓደ ነገር ሓፂርቱ ናቱ ክሬዲት ከይጠፍአ ዝስርሓሉ ሓደ ስራሕ ሜይቢ። ስለዚ ኣብ ሓሳብካ ኣሎ። እወ፣ እሱ እቲ ፈጣሪ ሓግዘና ከምኡ ኣሎ ብሰፊሕ። ግን ቅድሚኡ ግን ኣነ ገለ ነገር ክሰርሕ ኣለኒ፣ ናተይ ክሰርሕ ሓደሽቲ ብዙሕ ነገራት ክሰርሕ ክኽእል ኣለኒ። ማዕረ ክንደይ ናተይ ፖቴንሻል ከርኢ ኣለኒ መጀመርታ። እሱ ከም ዘለዎ ኮይኑ ናተይ ስራሓት ትሰርሕ እሞ ድሓር ኣብ ገለ ደረጃ ምስ በፃሕካ ድሓር ኣፍልጦ ጌርካ እንተ ናቱ ፋሚሊ ድዮም ክህልዉ እንተ ኣይወለደን ሽዑ ማለት ምውላድ ገለ መለ ከይኑ ሽዑ ንኣሽቱ ኢና ነርና ዋላ ሓደ። ስለዚ ኣብ መደብካ ሕጂ ኣሎ እዩ። ንመጻኢ ግዜ መደብ ኣሎ። ግዜ የድሊ፣ ባጀት የድሊ። እንደገና ከምኡ መሳርሒ የድልየካ ገለገለ ብዙሕ ነገራት ኣሎ። ደሓን እሱ ደሓን ንግዜ ንገድፎ። ፅቡቅ። እንኳዕ ኣብ ሓሳብካ ሃለዎም። ክስራሕ እዩ፣ ኣዝዩ ፅቡቅ ስራሕ ስለ ዝኾነ ክስራሕ እዩ። ኣብ ዝሓለፈ ኣብ 1989 ናብ ኣዲስ ኣበባ ከም ዝተሰደድካ እውን ነጊርካኒ ነርካ እሞ፣ እስጢፋኖስ ገብረ ዮሃንስ ከዓ ምሳኻ ከይዱ ነይሩ። ንምንታይ ዕላማ ኢኹም ከይድኩም ሽዑ ንኣዲስ ኣበባ? ሽዑ እቲ ዝነበረ ኣብዚ ክራውድድ ነይሩ። በቃ ኩሉ ካብቲ ቀበሌ ጀሚርካ እንደገና ዋላ ኣብቲ ትሰርሓሉ ዝነበርካ ናይ ባህሊ ዝበሃል፣ ማለት ሓንጎልካ ቀበሎ ዘይክእል ነገር ንክትወፅእ ኣይትኽእልን ኢኻ። ከመይ እሞ ሕጂ ማለት ምስቲ ዝነበረ ስምዒታት ዋላ ንሜዳ ንክትከይድ በየን ኢኻ ክትከይድ እሞ ዘሕልፈካ መገዲ ኣይንፈልጦን ኢና። ኣብ ከተማ ስለ ዝዓበና በየን መገዲ ትወፅእ ትፈልጦ ነገር የለን። ግን ሓንቲ መገዲ ነይራ። እታ መገዲ ከዓ ንኣዲስ ኣበባ ትኸይድ። ካብ ኣዲስ ኣበባ ብጎንደር ጌርካ ብገለ ጌርካ ገለ ኣነ እንኳ ኣይንፈልጦን ኢና። ዋላ ኣዲስ ኣበባ ምስ ኣተና ከዓ ኩሉ ነገር ሓርቢትና። ናበይ ኢኻ ተብል እሞ? እወ፣ ናብ ኣዲስ ኣበባ ኢልኩም ጥራሕ ኢኹም ከይድኩም? በቃ ኣዲስ ኣበባ ኢልና ከድና። ኣዲስ ኣበባ እቶ ምስ በልና ግን ናበይ ይኽየድ? ናብ ትኸዶ ነገር የብልካን። ኣብቲ ዘለኻዮ ጥራሕ ኢኻ ትጸንሕ። ሕጂ ብኡ ኮይንካ ንኽትነብር ሰልዲ የድልየካ እዩ። እቲ ዝነበረ ሒዝናዮ ዝኸድና እኹል ኣይኮነን። እንዳወዳእና መጺና። እንዳወዳእና ምስ መጻና እሱ ሕጂ እንታይ ኣድቫንቴጅ ነይሩ? ኣብዚ ምስ ኣዱሊስ እንዳሰርሐ ከሎ እንደገና ካሊእ እውን ነይሩ፣ በዓል ዋጣ ሳህለ ዝበሃል፣ እሱ ሕጂ ካሴት ዝነበሮ እዩ ነይሩ። እሱ እውን ነይሩ ምሳና። ኣብ ኣዲስ ኣበባ? ኣብ ኣዲስ ኣበባ። እሱ ሕጂ ኣብዚ ነይሮም ኣምሓሩ መማህራን ክምህርዎም ኢሎም ድመፁ ማለት እዩ። ንበዓል ካሕሳይ በርሀ ገለ ኮርስ ክህብዎም ኢሎም ድመፁ መማህራን ካብ ኣዲስ ኣበባ ድመፁ፣ ካብ ብሄራዊ ቲያትር ገለ ድበሃል። ሕጂ ይፈልጦም ስለ ዝነበሩ ኣጋጣሚ ምስኦም ተሳኢሎም ገለ መለ ስለ ዝነበሩ ንዖም ከይዶም ከመይ መነባብሮ ናይዛ ዓዲ ኖ ደሓን ከም ስለ ዝኾነ ኢሎም ኣብ ገገለ ኣጸጊዖሞም ማለት እዩ። ንዓይ ዝፈልጠኒ የብለይን ማለት እዩ እቲ ግዜ እቲ። ሽዑ እንታይ ጌርካ? ሕጂ ከምኡ ኢለ ጸኒሐ። ኣነ ኸኣ ክራር ጻወት እየ ኣብቲ ሰዓት፣ ድፍረት ናይ ደርፊ ጥራሕ እዩ ዘይብለይ። ደርፍታት ከኣ እፈልጥ እየ። ልዕሊ ኩሎም ከኣ ኣነ ዝፈልጥ ደርፊ ብሓጺሩ። ኩሉ፣ ናይ ኩሉ፣ ዋላ ኣምሓርኛ ኩን ዋላ ገለ ኩን፣ በቃ ልዕሊ ኩሎምስ በቃ እቲ ደርፊ እፈልጥ እየ። ግን ናብ ተግባር ከመይ ገይረ ቀይሮ ንክደርፍ ግን ብዙሕ ታሽሙ ኣይነበረንን። ደሓር ኣምሪጾም ክልተ ኣማራጺ ኣለዋኻ፣ ወይ ከምዚኣ ኣብዛ ደገ ድሓድሩ ዘለዉ፣ ከምኦም ክትከውን ወይ ኢኻ። ከምዚኦም ማኪና ገይሮም ዝኸዱ ዘለዉ፣ ካብ ክልቲኤን ትመርጽ። ፈቲኻ ከይፈተኻ ትኣትዋ ነገር። ከምኣ ኢሎም ኣማራጺ ምስ ሃቡኒ ኣብ ሓንቲ ንእስ ዝበለት ናይ ዊስኪ ገለ ናይ ቀደም ደቂ ኣስመራ ዝኣትውሉ፣ ንእሽተይ ዊስኪ ገለ መለ ዝሽየጠላ ገዛ ኣብዚኣ ትኣቱ፣ 10 ዝኾኑ ሰባት እዮም ዝኣትዉ። ልክዕ ከምዛ ሕጂ ዘላ ናይ ጋዕዳ ከምኣ ክራርካ ሒዝካ ኣብዚኣ ተተባተብ። በቃ ምእታወይ ዘይተረፈኒ። እንታይ እዩ ግን ናይ ጽቡቕ ነገር ኣጋጣሚ ቀደም ዝፈልጦም ደቂ ኣስመራ ኣብኡ ጸኒሖም ማለት ልዕሌና ካባና ዝዓበዮም ገለ። ኣብኡ ኩነታተይ ምስ ረኣዩ ግን ምሳይ ኮይኖም ከምዚ ከራስኑኒ ጅምሩ፣ ይደርፉ ገለ። ንስኻ ኣብ ውሽጥኻ ስለ ዘለካ። ኣብኡ ከለኹ በቃ እንዳበልኩ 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 ለሚድካዮ። ናይ መጀመርታ መዓልቲ ኣይትሓለፍ ሓሊፋ፣ ካልኣይ ሳልሳይ ገለ ገለ እንዳበልኩ ሽዑ ድሕሪኡ መጺኻ። መትሓዚ ተሳኢኑ ሽዑ ኢና። ጽቡቕ፣ ሕጂ በዚኣ ንእሽተይ ክተዘናግዓና ኢኻ። ካብዚ ናይ ዒድ ሽሻይካ እንዳተቋደስና ከመይ ይመስለካ? ጽቡቕ፣ ጽቡቕ፣ ጽቡቕ። ርሑስ ዒድ። ኣሜን፣ ኣሜን። ይግበረልና። ንዓመታ ከምዚ እዋን። ኣሜን፣ ኣሜን። ንቐጽል በል። ናይ መን ኢኻ ክተስማዓና እሞ? እዋን ሕጂ እስኪ ናይ ወርዲ ሓንቲ ደርፊ እስኪ ምናልባት። ወርዲ። ናይ መሓመድ ወርዲ ሱዳን ሓንቲ ደርፊ። ጽቡቕ። ማለት ጽቡቕ፣ ጽቡቕ። ንእሽተይ ቁርብተይ መበራበሪ ተኾነት። ሕራይ፣ ሕራይ፣ እወ፣ ጽቡቕ። صبرت واستنيت كتير، أتمنى أمني نفسي بقول بكرة الجنة، ومن معي أيام أيام. ومن جنبي بدعيلك ما إلك أنا. تخجلي سمحة استعجلي، تخجلي سمحة استعجلي، عفجتي قلبي كل يوم تجملي، عطيني كلمة وسامحي لي طولي. لا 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 لا. كبرت ولدت 19 سنة، عمر الزهور، عمر القرار، وعمر المنى، عمر الزهور، عمر القرار، وعمر المنى. أتمنى يوم تجمعنا أجنات حبنا، تبكي الأميرة والقمري ومن أنا. ما تخجلي سمحة كوني استعجلي، لا تخجلي سمحة كوني استعجلي، عفجتي قلبي كل يوم تجملي، أديني كلمة وسامحي لتولي. لا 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 لا. ما تقولي لي ومالي لي ومال الحب أنا، ما تقولي لي مالي لي ومال الحب أنا. عاتبا أول وكاد والشوق فنا، وحلاوة الأحلام أنا الهنا، غير يجمعني غير 19 سنة، غير يجمعني غير 19 سنة. ما تخجلي سمحة قولي استعجلي، ما تخجلي سمحة قولي استعجلي، عفشتي قلبي كل يوم تجملي، عديني كلمة وسامحي للتويل. ዋው። شكرا، ኣሜና ርሑስ ዒድ። ብጣዕሚ كل ጥዕምቲ። عام وأنتم بخير። ብጣዕሚ ጥዕምቲ ደርፊ እያ ዮኑስ። ዋ፣ ከምዚ ኸ ትደርፍ ኢኻ? እወ፣ እንታይ ደኣ ክንገብር ኢልክን? ሕራይ በል፣ የቐኒልና። ሕጂ ዕላልና ክንቀጽል ኢና ማለት እዩ። ኣብ ኣዲስ ኣበባ ስራሕ ከም ዝጀመርካ ነጊርካኒ ጸኒሕካ። እዋ። ብድሕሪኡ ተለማሚድካዮ ኣብ ዝተፈላለየ ክለባት ሰሪሕካ። ምስ በዓል መን ትሰርሕ ነይርካ ሽዑ? እወ፣ ሕጂ ኣብቲ መጀመርታ ማለት ብዙሓት ፍሉጣት ዘይኮኑ ደረፍቲ እዮም ነይሮም። ኣብዚ ሓደ ቦታ ወርሒ ትሰርሕ፣ መሊስካ ኣብ ካሊእ ትቐጽል፣ ወርሒ ትሰርሕ፣ ክልተ ወርሒ ትሰርሕ፣ ከምኡ እንዳበልካ እዩ ነይሩ። ደሓር ግን ብባህላዊ እዩ ነይሩ እቲ መጀመርታ። ንሕና ክንከይድ ከለና ከበሮ፣ ዋጣ፣ ክራር ገለ ጌርካ እዩ ዝስራሕ ነይሩ። ማለት ኣነ ክራር ሒዘ ዝፃወት ነይረ። ደሓር ግን ቁርብ ሰባት እንዳፈለጥኩ ምስ ከድኩ፣ እቲ ክለባት ቁርብ ዕብይ ዕብይ ዝበለ ክለባት እንዳፈለጥኩ ምስ ከድኩ፣ ኣብቲ ሆቴላት ኪቦርድ ዝሓዙ፣ ጊታር ዘለዎም፣ ሳክስፎን ዘለዎም ገለ መለ ሰባት ምስኣቶም ክሰርሕ ጀሚረ ማለት እዩ። ሕጂ ኣነ ከም ቫራይቲ ኣብ መንጎ መንጎ ክራር ይፃወት፣ ዘመናዊ ከዓ ናይ በዓል ተኽለ ተስፋዝጊ፣ በዓል ሃይለ ገብሩ ዝነበረ ዘመናዊ ደርፊ ከዓ ምስኦም ሰርሕ ማለት እዩ። ኩሎም መብዛሕትኦም ኣምሓር እዮም፣ ኣነ ጥራሕ እየ ትግርኛ ዝዘርፍ። ሕጂ ከምኡ ኮይና ቁሩብ እናተለማመድና ምስ ከድና፣ ደሓር ግን ቁሩብ ክፍትን ጀሚረ ማለት እዩ። ኪቦርድ ከመይ እፃወት፣ እሶም ክውድኡ ከለዉ ወይ ኣብ ዕረፍቲ ክኸውን ከለዉ ቁሩብተይ ደሓር እንታይ ሽሙ ዘይትገብር ገለ ኢሎም፣ ቁሩብ ትምህርቲ ተትወስድ ፅቡቕ ነይሩ። ኣብ በዓል ሜጋ ዝበሃል ኪነ ጥበብ ማእከል ገለ ኢሎም እንታይ ሽሙ ዝብሎ ኣብኡ ጀሚሮም ሓደ 6 ወርሒ ኮርስ ወሲደ ማለት እዩ። ናይ ምንታይ ወሲድካ ኮርስ? ናይ ፒያኖ ፎርተ ነይሩ። በቃ ኦርጋን ክሃርም እንታይ ሽሙ ስለ ዝነበረኒ ቁሩብተይ ከዓ ነይሩ። እቲ ግን ክፈልጦ ዘለኒ ነገራት ነይሩ። እዚ ሶልፌጆ ፅቡቅ ጌርና ኣይተምሃርናዮን። እቲ ኖታ ብመጠኑ ክፈልጦ ኣለኒ ዝብል ሓሳብ ስለ ዘሎ፣ በቃ ሓደ 6 ወርሒ ክኸውን ኣብቲ ሜጋ ተማሂረ ማለት እዩ። ጎኒ ጎኒ ኣብኡ እንዳተምሃርኩ ግን ኣብቲ ንሰርሓሉ ቦታ ከዓ እቲ ዝተምሃርኩ ኣብኡ ኣብ ግዜ ዕረፍቲ ክኸውን ከሎ ድዩ እቲ ትሬኒንግ ንገብረሉ ሰዓት ኣብኡ ከዓ ቁሩብ ክሕዝ ጀሚረ ማለት እዩ። እንዳተምሃርካሲ ፕራክቲካል ከዓ ትሰርሕ ነርካ? ፕራክቲካል ከዓ ኣብቲ ዝሰርሓሉ ቦታ ከዓ እንደገና ትሰርሕ ነርካ? እዋ፣ ይሕግዙኒ ገለ፣ ከምዚ ጌርካ ከምዚ ትሕዝ ከምዚ ትገብር ገለ ገለ እንዳበሉ ኣይፀናሕኩን። ድሓረይ ኦሬዲ ብሓፂር ስጋዕ ምስቲ ዳርጋ ጎኒ ጎኒ ምስቲ ትምህርቲ ዝውድኣሉስ ኣብቲ ደሓን እንዳኾንኩ መፅእ ማለት እዩ። ነብሰይ ክኽእል ማለት ኣብቲ ዝሰርሓሉ ቦታስ እቲ ኦርጋኒስታ እንድሕር ዘይመፀስ ክሽፍን ዳርጋ ጀሚረ ማለት እዩ። ሳላታ ዝወሰድካ ስልጠና? ሕጂ እቲ ስልጠና ሓጊዘኒ ብዝበለፀ፣ እንደገና ከዓ እቲኦም ምሳይ ዝሰርሑ ከዓ እሶም እቲ ኦርጋን እንዳሃርም ከምኡ እንደገና ኣብ ካሊእ ንኸይድ ማለት ሽዑ ብብዝሒ ሰባት ስለ ዝተፋለጥና ብዙሓት ኦርጋን ዝፃወቱ ብዙሓት ሰባት ገለ ሌላ ስለ ዝገበርኩ ፅቡቅ ከይደ ማለት እዩ። ሕጂ እሱ ይሃሉ ኣይሃሉ ወይ ክድንጉ ይኽእል ወይ እንድሕር ዘይመፀስ ደሰክፍ ነገር የብሉ ማለት ኣነ ተለኹ። ከምኡ እንዳበልኩ ግን ብዝበለፀ ደሓር ምስ ኣለማየሁ እሸቴ ዝበሃል ደራፋይ ናይ ኣምሓርኛ። ናይ ኣምሓርኛ ካብቶም ዓበይቲ ኣርቲስት እዩ። እሱ ከምኡ ይደሊ እሞ ኦርጋን ድሃርም ሰብ ገለ። ሕጂ ኣጋጣሚ ኣብኡ ኣብቲ ንሕና ዘለና ኣብቲ ኣነ ዝሰርሓሉ ዝነበርኩ ቦታ ኣነ ኣለኹ፣ ካሊእ ሰብ እውን ኣሎ፣ በጀካ እቲ ቀንዲ ኦርጋኒስታ ዝበሃል። ሕጂ ኣነ ኸ ብዙሕ ኣይተቃደኹን ብሓፂሩ ምስቲ ክቕይር ደልየ እሞ ከምዚ ደልየ ኣለኹ ገለ ምስ በሉ በቃ ኣነ ከይደ ምሳኻ ኢለ። ካልኣይ ከዓ እንደገና ከዓ ቫራይቲ ትግርኛ ዝደርፍ ገለ መለ ምስ በለ ኣነ ከዓ ምስኡ ከይድ ኣብኡ ምስ ከድኩ ኣብቲ ቦታ በቃ ፒያኖ ፎርተ ነይሩ ኣብቲ ገዛ ዳርጋ ሙሉእ መዓልቲ ትሬኒንግ ገብር እየ ዝውዕል። ዘይፈልጦ ከዓ ብዙሕ ነገር ፈሊጥካ። ንዑ ኣዕሩኽቱ ከዓ ዓበይቲ ደረፍቲ ኣለዉ፣ መማህራን ኣለዉ ዝመፁ፣ ክቡር ዘበኛ ናይ ገለ ዝበሃሉ ገለ ብሓፂሩ ምስቲ በዓል መን ነይሮም እስከ እቶም ዓበይቲ ደረፍቲ ትብሎም ዘለኻ ብጀካ ኣለማየሁ እሸቴ ኢልካ ጸኒሕካ? ኣብኡ ደሓር ኣብ መድረኻት እዩ ኮይኑ ደሓር ገለ መድረኽ ክህሉ ከሎ ከምኡ ምስ ዕዱማት ዝመፁ ደረፍቲ ኣለዉ። ንሳቶም ዝሰርሕ በዓል ተፈራ ነጋሽ ዝበሃሉ ነይሮም፣ በዓል ጌታቸው ጋዲሳ፣ ጸጋይ እሸቱ ገዛ ርእሱ፣ በዓል ላፎንተ ዝበሃሉ ነይሮም ደረፍቲ ኣለዉ። በዓል ብዙሓት እዮም ብሓፂሩ። ከምዚ ናይ ብሄር ዝደርፉ ኸ ኣለዉ፣ ናይ ኦሮምኛ ዶ ናይ ጉራግኛ ዶ ገለመለ። ሕጂ ምስ ኩሎም ፅቡቅ ታሽሙ እዩ ዘለካ፣ ምክንያቱ ባንድ ሙሉእ ሴት ኮይንካ ስለ ትሰርሕ ዘለካ ኣብኡ ኢና ሽዑ እቲ ዝበዝሕ ሽዑ ናይ ባንድ ምስኦም ኮይነ ሰርሕ። ኣብቲ ክልተ ስራሕ እየ ዝሰርሕ ማለት እዩ። በቲ ኦርጋን ሃሩም በቲ ከዓ ደርፍ ማለት እዩ። ክልቲኡ ድሕሪኡ እቲ ብቕዓትካ ናብ ምሉእ ደረጃ ተሰጋጊሩ። ደረጃ እንዳሰገረ መፅኡ ድሓር ብሙሉእ ኮንፊደንስ ክሰርሕ ጀሚረ ማለት እዩ። ከምኡ ኮይነ ሽዑ ናብ ዝተፈላለዩ ሰባት ካብኡ ካብቲ ስራሕ ወፃኢ ኣብ ካሊእ ክሰርሕ ጀሚረ። ሕጂ እቲ ዝሰርሖ ወይ ናይ መድረክ ስራሕ እዩ ወይ ናይ ናይት ስራሕ እዩ ወይ ናይ ፒያኖ ስራሕ እዩ። ብከምኡ ማለት ዳርጋ ዝበዝሕ እቲ ኣብኡ ዘሕለፍኮ ግዜታት ማለት እዩ። ካብኡ መፂና እውን ድሓር ካብኡ ንኣዲስ ኣበባ መፂና። ኣዲስ ኣበባ ምስ መፀኻ ከምኡ ንዘም ዝብለኪ ብተደጋጋሚ ንሰርሕ ምስ በዓል ጌታቸው ጋዲሳ ንገዛ ርእሱ እዚ ተፈራ ነጋሽ ጠቂስካዮም ፀኒሕካ፣ እወ፣ ጸጋይ እሸቱ። ሕጂ ብተደጋጋሚ ምስኣቶም ትሰርሕ ጀሚርካ። ንሰርሕ ነርና። ከምዚ ስለዚ ንኣዲስ ኣበባ ኬድካሲ እቲ ናይ ጥበብ ዝነበረ ሕልምኻሲ ኣግሂድካዮ ኢኻ ዳርጋ። ተጋሂዱ፣ ተጋሂዱ። ግን እቲ ክኾኖ ዝግብኣኒ ኣብ ናይት ክለብ እዩ ተሓፂሩ እሞ ብብዙሕ ዘይትፍለጠሉ ማለት እዩ። ሕጂ ሽዑ ክንገብሮ ዝግብኣና ግን ብዙሕ ነገር ነይሩ። ምክንያቱ ኣይተጠቐምናሉን። እቲ ለይቲ ንጥቀመሉ ኣለና፣ ንሰርሕ ኣለና። እቲ ቀትሪ ግን ኣይሰራሕናሉን ብዙሕ ማለት እዩ። ኣብኡ እዩ ተሓፂሩ እቲ ሕጂ ኣብኡ ኣይወፀን። ቀትሪ ተፅንዕ ትውዕል ነቲ ለይቲ ትሰርሖ ዘለኻ ማለት እዩ። እወ፣ እቲኦም ማለት እቶም ደሓን ዝኾኑ ይጥቀሙሉ ነይሮም እቲ ግዜኦም። ዋላ ለይቲ ስርሑ፣ ቀትሪ ስርሑ ገለ። ሽዑ ግን የለን። ንገዛ ርእሱ እውን እቲ ኣተሓሳስባ እውን ከምዚ ሕጂ ዘሎ ኣይኮነን ነይሩ። ማለት እቲ ንእስነት ድዩ እቲ ኣሽሙ ዝገብረካ ግድን ኣብኡ ጥራሕ ሰሪሕካ ካሊእ ወይ ደቂስካ ትውዕል ወይ ገለ ከምኡታት ስለ ዝኾነ ነዊሕ ክንጓዓዝ ኣይከኣልናን ማለት እዩ። ብከምዚ እቲ ህይወት ሓሊፉ። ደሓር እቲ ዝብለኪ ከምኡ ሓንሳብ ምስ ነኾስኩ እቲ ናብቲ ስቲቭ ዝበሃል ዓርከይ ማለት እዩ። ድሕሪኡ እሱ ፕሮሰስ መፂዎ ናይ ኣዲኡ ሽም ድዮም ገለ ተጋግዮም ገለ እሱ ንኸዕሪ ክብል መፂኡ ተመሊሱ ነስመራ ማለት እዩ። ድሕሪኡ ኣይተራኸብናን ምስ ሰብዚ። ኣብኡ ኸ ኣብ ኣዲስ ኣበባ እስኻ እዚ ስራሓት እዚ ትሰርሕ ነርካ፣ ንሱ ኸ እንታይ ይገብር ነይሩ ሽዑ? ትራኸቡ ነርኩም ዲኹም? እዋ እሱ እንድዩ። እሱ ሕጂ ኣብቲ ዝሰርሓሉ ዝነበረ እቲ ሃይ ዝኾነ ምስቶም ባንድ ዝሰርሕ ነይሩ፣ ምስ በዓል ነይሮም ዓበይቲ ብሓፂሩ። በዓል ታምራት ገለ ዝበሃሉ በዓል ነይሮም ብሓፂሩ። ሕጂ እሶም ሌላ ገይሮም ስለ ዝነበሩ ኣብቲ ዝሰርሕሉ ዝነበሩ ይፋለጡ እዮም ነይሮም። በዓል ንዋይ፣ በዓል ገለ ገለ ፈልጦም ነይሮም ኦልሬዲ። እሱ ሕጂ ሓንቲ ደርፊ ወይ ክልተ ደርፊ ንክደርፉ ኣብቲ ዝሰርሕሉ ናይቲ ዕድሞም ነይሮም። ንዓይ ግን ዝፈልጠኒ የብለይን ሽዑ ማለት እየ። ኣነ በቲ በታ ዝረኸብካያ ዕድል ኢኻ። ዝረኸብክዋ በታ ንእሽተይ ጀሚረ እየ። ጀሚርካ ኢኻ። እታ ሽሙ ገይረ። ንሱ ግን እትው ኢሉ እሱ ግን እትው ኢሉ ብዙሕ መሰናኽል ኣይረኸበን። ግን ኣጋጣሚ እታ ፕሮሰስ ምስ መፀቶ፣ ፕሮሰስ ከዕሪ ኢሉ ነስመራ መፂኡ፣ ድሕሪኡ ኣይተራኸብናን ማለት እዩ። ኦኬ። ኣነ ብኡ ከለኹ ቀፂለ፣ ደሓስ ከዓ 99 መጨረሻ ማለት እዩ፣ ተሰጒገ መፅየ ማለት እዩ። 10 ዓመት ተቐሚጥካ ኣብ ኣዲስ ኣበባ? 10 ዓመት ገለ ማለት እዩ። 10፣ 11 ዓመት ክኸውን ኣሎ ኦልሬዲ፣ እወ። ሕጂ ኣብ ኣዲስ ኣበባ እቲ ናትካ ብቕዓት ተሐይልካዮ ኢኻ፣ ትምህርቲ ወሲድካ ኢኻ፣ ምስ ዝተፈላለዩ ሰባት እውን ተላሊኻ፣ ከምቲ ዝበልካዮ ዝወፀ ስራሓት ኢኻ ዘይሰራሕካ እምበር፣ ነብስኻ ንኽትፍትሽ፣ ብቕዓትካ ንኽዓብሲ ሓጊዙካ እዩ። ሓጊዝኒ፣ ብጣዕሚ ሓጊዝኒ። ማለት እዩ። እዋ። ብድሕሪኡ ኣብዚ ምስ ተመለስካ ከመይ ነበረ? ከመይ ቀፂልካ? እዋ፣ ሕጂ ኣብዚ ምስ መጻኹ፣ በቃ፣ ሽዑ እቲ ታሽሙ እዩ ነይሩ፣ ኣብቲ ግዜ እቲ ሳልሳይ ወራር ዝበሃለሉ ዝነበረ ግዜ ስለ ዝኾነ፣ ንከምኡታት ዕድል ኣይነበረን። ሓንቲ እታ ዕድል ዝነበረት፣ እቲኣ ኣብ ሳዋ ምስ ከድና፣ ናይ ብርጌድ፣ ናይ ወጠሎን ገለ እንዳበልና፣ ምናልባት ኣብኡ ቁሩብ ጀማሚረ። ሕጂ ከምኡ ሓድሽ ኣብኡ እየ ሰባት እንደገና ተፋሊጠ ማለት እዩ። ሕጂ በዓል ቆርጫጭ፣ በዓል ዘይፈልጦም ሰባት ኣብኡ እየ ተፋሊጠዮም ማለት እዩ። እዚ ኣዕሊልናሉ ነይርና ኣብ ዝሓለፈ። ሕጂ ኣብ ዝሓለፈ ኣዕሊልናሉ ነይርና። ድሕሪኡ እዩ ክሰርሕ ኣለኒ ገለ ኢለ። ድሕሪ እቲ ወራራት ምስ ዝሓለ ድሓር እንደገና ምስ ከድኩ ከዓ ኣብቲ ናተይ ኣሃዱ፣ ኣብኡ ከዓ ናይ ባህሊ እንዳ 13 ኣብኡታት እየ ነይረ። ድሓር ማለት እዩ፣ እታ ሽሙ እንዳኾነ መፂኡ። እቲ ሞያስ ግድን ክሰርሓሉ ኣለኒ። ዋላ ኣብ ዝኸድኩሉ ቦታ እውን ግድን እንዳፀሓፍካ ኢኻ ትኸይድ፣ ሓደ ነገር ክትርኢ፣ ገለ ገለ ፕሎት ከምዚኣ ዶ ትኸውን ገለ እንዳበልካ እንዳፀሓፍካ ትኸይድ። ኣብቲ ዕረፍቲ ረኺበ ድመፀሉ ሰዓት ከዓ ሓደ ነገር ሰርሕ ማለት እዩ። ሓደ ነገር ብዝረኸብኮ ማለት እዩ። ክራር ተረኺበ ብክራር መሊኤ ገለ ክኸይድ። ስለዚ ኣብ ዘለኻሉ ሕጂ ኣብ ዘለኹ በቃ ሕጂ ብዚኣ ምሳኺ እንዳዕለልኩ ከማን ገለ ሓስብ ኣለኹ። ከምኡታት እዩ። እወ፣ ከምኡታት እዩ። በቃ እሳ እያ እታ ስራሕ ማለት እዩ። ምሳይ እንዳዕለልካ ግጥምን ዜማን ትሓስብ ኣለኻ ሕጂ? ደሓን ንሜሪ እንዳረኣኹ ዝገጠምክዋ ኢልካ ሽዑ ክረዲት ትህበኒ ወይ ዝዘየምክዋ። እዚኣ ጽብቕቲ። ካብ ዝገርመክ፣ ካብ ማሲ እቲ ተረካቢ ዘረባ ዝበሃል ግድን ካብ ዕላል፣ ካብ ገለ ኢኻ ትረኽቦ። ሓንቲ ኣላ ሕጂ ዘይወፀት፣ ምናልባት ስራሕ ናይ ሓደ ሰብ፣ ንኣብነት ሕጂስ ደጋጊመ ጨፍጪፈ ከይከውን እምበር እቲ ተስፋ ኣለም ኣረፋይነ ሓንሳብሲ እንታይ ንገብር መስለኪ፣ ነታ ቆልዓ፣ ንሓንቲ ቆልዓ ሰሪሕላ እሞ ንዑ ተባሂሉ ዝፈልጦ ዝነበረ ዘይናቱ ደርፊ ኣምፂኡ ከም ናቱ ገይሩ ሸይጥላ። ብከምዚ ተኻሲስና ምስ ከድና እንታይ ይገብር? ብሓፂሩ ይርታዕ፣ ናቱ ይኮነን። ኦልሬዲ ኩሉ መርትዖ ኣሎ፣ ዋላ እቲ ንመልኦ ነበርና ካሴት ድዩ፣ ዋላ እቲ ዝነበረ ድዩ፣ ገለ፣ እቲ ናቱ ኣይናቱን እዩ። ምስ ተረትዐ ደሓን እሞ፣ ኣመላሊስካዮ እንዲኻ፣ ደሓን። እቲ ስራሕ ናቱ እዩ። እቲ ስራሕ ናቱ ከም ዝኾነ በቃ ኦልሬዲ ኣሚኑ እዩ፣ ኦልሬዲ። ደሓን ወረቐት ክንፅሕፈልካ ኢና፣ እቲ ወረቐት ናትካ ምዃኑ፣ ከም ብሓድሽ ዋላ ከስርሖ ከይደ ምስ ካሊእ፣ ብካሊእ ሰብ ማለት እዩ። ዋንነት ተዋሂብካ ንዓኻ። ዋንነት ናተይ ማለት እዩ። ግን ንስኻ ናይ ዘመላለስካዮ ሲ፣ ኣብቲ ግዜ እቲ ሕጂ ፅቡቕ ደረጃ እዩ ዘሎ ማለት እዩ። ዳርጋ ብዙሕ ሰለስተ ኣርባዕተ ካሴት ገለ ዳርጋ ሰሪሑ ገለ ኣብ ፅቡቕ ቦታ እዩ ዘሎ፣ ፅቡቕ ሲትዌሽን ዘሎ ሰብ። እሞ ደሓን ሓደ 2000 ደሓን ሃቦ። ቧ፣ ኣነ ገለ ኢሉ መቸም ተጋራጊሩ፣ ግን ደሓን ሃቦ፣ ደሓን ናይ ዝተመላለሶ ገለ ገለ ከም ካሕሳ። ከም ካሕሳ ገለ ዓይነት ተባሂሉ፣ ኣነ ደሓን እታ ተገድሰን እታ ወረቐት እንድያ ገለ ኢለ፣ ግን ደሓን ከም ካሕሳ ሃቦ። እወ ደሓን ክህቦ እየ ኢሉ፣ ግን ኣከፋፋል ግበሩለይ። ኣንታ 2000። እዛ 2000። ሕጂ ኩሎም ሰንቢዶም። ኣነ ግን ጠቒማትኒ እታ ከምኣ ዝበላ። እታ ኣከፋፋል? ፕሎት ኣከፋፋል ግበርለይ ገለ። ደሪፍካ? እወ፣ ጋና ሰሪሕካ ሕጂ ደርፊ? ትስራሕ ኣላ፣ ሕጂ ሓደ ሰብ ሰርሓ ኣላ። ካብኣ ተመርኪስካስ ሕጂ ኣከፋፋል እሳ በቃ ግበረለይ። ኣከፋፋል ግበረለይ ገለ። እዋ። ነዚኣ ሒዝናዮ ወፂና ማለት እዩ። እዚኣ እውን ሓንቲ ከሲበ ማለት እዩ። ሕጂ ኣብ ከምሳት ኢኻ ትረኽቦ ማለት እዩ። ኣብ ከምሳት ዕላላት ሲ ከምዚ ገለ ኣብ ይመፀካ እዩ ገለ ስራሕ። ገለ ነገር መፀካ እሞ ትሕዞ። ትሰርሕ። ሕጂ ጽቡቕ። ከምኡታት እውን ኣጋጥመካ እዩ። ሕጂ እስከ ብዛዕባ ሓንቲ ጣዕመ ዜማ ክተዕልለኒ ኢኻ። ጥዑም እዩ ደሃያ ትብል ናይ ብኣሌክስ ካሕሳይ ዝተደርፈት። እዋ። ኣብ ሓቀኛ ዛንታ ዝተመርኮሰት እያ ገለ ሰሚዐ ኣለኹ እሞ፣ እስከ ብዛዕባ ኣዕልለኒ። ግጥምን ዜማን ከ ናይ መን እያ? እወ፣ ሕጂ፣ እታ እንታይ ሽሙ ጥዑም እዩ ደሃያ ናይ ዘረባ ላዛ፣ ልዝቢ ቃላታ ዘለዎ መኣዛ፣ ኣላይት ሓብሓቢት ብርሃን ማእኸል ገዛ ገለ እያ ትብል። ሕጂ እዚኣ መበገሲታ ኣብቲ ገዛውቲ ገዛ ብርሃን እዩ። በቲ ዓይኒ ሓኪም ዝበሃል ኣብኡ ነይሩ፣ ከምዚ ንውዕለሉ እንዳ ሻሂ። ሕጂ ኣብቲ ኣፍ ደገ ኮይና ኩሉ ግዜ ጠጠው ኢልና ገለ ዝሓልፍ ሰብ ሰላም ትብል ገለ ከምኡታት እዩ ነይሩ። ሕጂ ካብኡ ትወፅእ ሓንቲ ካብቲ ጥቓ እንዳ ሻሂ ኣሎ ሓደ እንዳ ዶክተር ዝበሃል ካንሸሎ፣ ካብኡ ትወፅእ ሓንቲ ቆልዓ ኣላ። ትወፅእ ከላ ክትኣቱ፣ ደሓን ዶ ውዒልኩም? ገለ መለ ክትወፅእ ከላ፣ ከመይ ውዒልኩም? ንግሆ፣ ናይ ንግሆ ተኾይኑ ከዓ ደሓን ከመይ ሓዲርኩም? ሓዲርኩም? ገለ መለ። ኣብቲ ግዜ እቲ ዝኾነት ጓል ኣንስተይቲ ከምዚ ጨጉራ ከፊታ ገለ መለ ኣይኮነትን ትኸይድ። ክትወፅእ ከላ ኩሉ ግዜ ነፀላ ኣለዋ ገለ። መጎልበቢ ሕጂ ኣለዋ። ገለ ሕፍር ኢላ ገለ እያ፣ ከምኡ ኢላ ትሓትት። እዋ። ሕጂ በዚሑ ካልኣይ ሳልሳይ መዓልቲ ገለ ትኣቱ። ገጻ ኣይንፈልጣን ኢና እኳ። ድምጻ ጥራይ። ድምጻ ጥራይ። ውይ፣ ጥዕምቲ ድምጺ ገለ። ምሽ ከምኡ ዝብል፣ ውይ፣ ጥዕምቲ ድምጺ። ናይ ምሸት እዩ ነይሩ፣ ከባቢ ሰዓት 3 4 ኸውን፣ ከመይ ውዒልኩም ገለ ኢላስ፣ ውይ፣ ጥዕምቲ ድምጺ። ንታሕቲ ገጽና ክንከይድ ገለ እንዳኸድና ኢና። ጥዕምቲ ድምጺ ገለ ገለ ኢልና ኸድና። ቅድሚኡ ኸ ናይ የማነ ባርያን እንታይ ሽሙ፣ ርሱባ ቃላታ ኣታኽልቲ ወይኒ ገለ መለ ዕምባባ መስከረም ጽቡቕ ከምኡታት ከኣ ንሰምዕ ነይርና። ተፈጥሮ ሽዑ ገለ። ኩሕል ፈናድል ሕጂስ በቃ እታ ሪትም ገለ ምስቲ እሳ ዝበለቶ ገለ ከምዚ ኣወሃሂድና ከምኡ እንዳበልና ንኸይድ ገለ። እዋ፣ እንታይ እሞ፣ እዋይ፣ እዚኣ እባ ጽብቕቲ ትበሃል። እወ፣ እሞ እንታይ? እወ፣ እዛ ቆልዓስ ገለ። እወ፣ እሞ እንታይ እያ? ጥዑም እዩ ደሃያ፣ በቃ ጥዑም እዩ ደሃያ። ጥዑም እዩ ደሃያ፣ ጥዑም እዩ ደሃያ ተይሉ፣ ኣነ ገለ ነገር ክብል ኣለኒ። መን እዩ ሕጂ ከምኡ ዝብል? እሱ ስቲፍ ምሳይ ኣሎ ኩሉ ግዜ። ስቴፋኖስ፣ ኣራይ። ናይ ዘረባ ላዛ፣ እዚ ቃላታ ዘለዎ መኣዛ ገለ። እዚኣ ሒዝና እንድሕር ሓዲርና ንጽባሒታ ኸኣ ትምልኦላ። ትምላእ ነገር ገለ ኣላታ። ሕጂ ብኸምዚ ዝተመርኮሰት እያ እታ ስራሕ። ሕጂ ብኸምኡ ኮይና እንደገና ኣብ ሬጌ ከምዚ ኣብቲ ዝሓለፈ ፈቲናያ ነይርና መስለኒ እታ ደርፊ። እወ፣ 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 ፈቲናያ ነይርና። ብኸምኡ ሬጌ እያ ነይራ። ደሓር እቲኦም መምሃራን ምስ መጹ እቲኦም ኣብቲ ኣዱሊስ ዝበሃሉ፣ እወ ከምዚ ኩን ገለ ገለ ምስ ተባሃሉ እሞ እንታይ ንቀይር ተባሂልና ሽዑ ናብ ከምዚ ተቀይራ ማለት እዩ። ጥዑም እዩ ደሃያ። እሱ ኸኣ ብኸምኡ ሳምፕል ሰሪሕዋ እኮ እሱ ስቲቭ። ከምኡታት ነይሩ። ሕጂ ምስቲ ንውሓት ግዜ፣ ምስቲ ገዲፍካዮ ትኸይድ ገለ መለ ነዊሕ ግዜ ኮይኑ፣ ሕጂ 30 ገለ መለ ዓመት ትኸውን ኣሎ ማለት እዩ። ስለዚ ግጥሚ ናይ ስቲፍ ሕጂ እያ? ናይ ስቲፍ ግጥሚ ዜማ ናትካ? ሕውስዋስ እዩ ብሓጺሩ ዘይነግረኪ። ኣረይ። ሓንቲ ነገር ተይሉ፣ ኣነ ሓንቲ ንስኻ ነገር ገይረ ትብላ ክውስኽ ኣሎ። ኣለኒ። እሱ ገለ ነገር ተገይሩ፣ ገለ። በቃ ወይ እዚኣ ክትፈርስ ኣለዋ፣ ኣይ ሓንቲ ነገር ተምጽእ እዚኣ ትፍረስ፣ ከምዚ ትኹን ተኾይና ገለ። ናይ ሓባር ስራሕ እዩ ነይሩ። ኦልሬዲ። ናይ ክልቴኹም ስራሕ ነይራ ማለት እዩ። ከምኡ ነይሩ። እንደገና ግን እሱ ንክደርፎ እቲ ዓላማ ነይሩ። ዋላ ክልቴና ንስራሕ እያ፣ በቃ እሱ፣ ኣነ ድፍረት የብለይን ኣብቲ ሰዓትቲ፣ እሱ ንክደርፎ ግን ተባሂሉ። እሱ ከዓ ሳምፕል ሰርሖ ነይሩ። ሳምፕል ሰርሖ ገለ የምፅእ ገለ ነይሩ። ደሓር ግን ኣይኮነን፣ ኣይተዓወተን። ኦልሬዲ ሓንቲ እሱ ደሪፉ ኣብ ራድዮ ዝደረፋ እሳ እታ ራሄላ ትብላ ነይራ። ብድምፁ ተደሪፋ ድያ እሳ? ብድምፁ ተደሪፋ እኮ። እሳ ብድምፂ ተደሪፋ፣ እተን ካልኦት ግን ኣብ ነይረን ንክድረፋ ገለ መለ ኣብ ከምኡታት። ኦልሬዲ ድሕረይ ምስ መፀ ግን ድዒ ምናልባት እንታይ ተሰሚዑ፣ እንታይ ገይሩ፣ ካባይ ምስ ተፈልየ ዝተፈልዩ ኦልሬዲ። ኣነ ዝሰምዖ ዘለኹ ግን እዚ ስራሕ ተሰሪሑ ይሪኦ ኣለኹ። ተሰሪሑ ትሪኦ ኣለኻ። ኣጋጣሚ ኮይኑ ከዓ እብለኪ ኣለኹ፣ ናይ ኩሉ ካሴት ኣለኒ። በቃ ዳርጋ ናይ ካሴት ዝበሃል ሲ ብሙሉእ ናይ ኣብ ኤርትራ ዝነበረ ብሙሉእ ናይ ሜዳ ደርፊ፣ ኩሉ ብሓፂሩስ ሰነድ ፅቡቅ እዩ ዝኾነ ነገር። ኣብኡታት ምስ ረኣኹ እየ እኮ ሕጂ ቁሩብ ገለ ንምንታይ እሞ እቲ ክሬዲት ኣበይ ኣሎ? ብፍላይ ሕጂ ብዛ ጥዑም ደሃያስ ዋላ ሓንቲ የብሎምን ኩሎም። ግን የለውን። ግጥምን ዜማን ካሕሳይ በርሀ ዝብል ምስ ረኣኹስ፣ ዋይ ከመይ ገይሩ ዝኾነ ነገር በቃ ከምዚ ውላድካ ማለት እኮ እዩ። ሕጂ ከምዚ ክትብሎ ዝጸናሕካ፣ ወላ ሓደ ዝፈልጥ የለን። እቲ ሰብ ነቲ ኣብ ክረዲት ዝረኣዮ ገጣማይን ዘያማይን ርእዩ ንሱ ኢሉ እዩ ዝሓስብ። ከምዚ ከማኻ ኣብቲ ቦታ ምስቶም ሰባት ዝነበሩ ከምዚ ገይሮም እንድሕር ደኣ ዘየዕሊሎምና ከዓ ወላ ሓንቲ ክንፈልጥ ኣይንኽእልን ኢና ማለት እዩ። ግን ከምዚ ክትብሎ ዝጸናሕካ፣ እቲ ስራሕ ክስራሕ እዩ ትብላ ኣለኻ እሞ ገና ስራሓቶም ኣይሞተን ኣሎ ማለት እዩ። ጽቡቕ። ሕጂ ቁሩብ ንድሕሪት ምልስ ከብለካ ኢና፣ ኣብ ማሕበራዊ ህይወት ክንመጽእ ኢና ማለት እዩ። ሓደ ዕላል ሰሚዐ ነይረ፣ ካብ ኣዲስ ኣበባ ሒዝካያ ዝመጻኻ ኣፍቃሪት ነይራትካ መስለኒ። ሕማቕ ኣጋጣሚ ኮይኑ እውን ብሞት ተፈልያትካ። እስከ ፍቓደኛ ተኮይንካ ብዛዕባ ፍቕርኹም ኣዕልለና ቁሩብ ምልስ ኢልካ ንድሕሪት። እወ፣ ማለት ኣብኡ ምስቲ ንሰርሖ ስራሕ ማለት ከምዚ ንሓዳር ክትገብር ወይ ከምዚ መናብሮ ንክትገብር ገለ ኣይደፋፍኣካን እዩ እቲ ስራሕ ማለት። ኣይተባብዓካን እዩ። መብዛሕትኡ እቲ ናይቲ ስራሕ ስለ ዝኾነ ከምዚ ዳርጋ ምስ ዕውርነት ገለ ዝተተሓሓዘ እዩ። ሕጂ ደሓር ግን ቁሩብ እንዳበሰልካ ምስ ከድካ ኢኻ ቁሩብ እስኪ ቁሩብ ኣነስ እንታይ ይገብር ኣለኹ ገለ ዘይፍትን ማለት ቁሩብ ገለ ከምዚ ማሕበራዊ ናብራ ሓዳር ገለ ቆልዑት ክወልድ ገለ መሊልካ ትሓስበሉ ሽዑ እቲ ዕድመ ከዓ እንዳወሰኸ ከይድ እንዳበሰልካ ክትከይድ ከለኻ ግድን ኢኻ ከምኡ ትሓስብ። ግን ነዊሕ ኣይቀጸልናን ማለት፣ ሽዑ እቲ ኩነታት ናይ 98 ኣርኪቡ ማለት እዩ። ምስኣስ ነዊሕ ኣይቀጸልናን። ኣጋጣሚ ግን ምስቲ ዝነበረ ኩልና ተኣሽሙ ኮይንና ኩልና ተሰጒግና መጺና ማለት እዩ። ኣነ ናብዚ መጽየ ብድሕረይ ከዓ እሳ ተቐጺላ ናብዚ መጽያ። ብድሕረይ ከዓ መጻ ካብ ኣዲስ ኣበባ? ብድሕረይ ማለት በበይንና ኣሲሮምና ስለ ዝነበሩ። በበይንኩም ተሰጒግኩም? ሕጂ ድሓር ኣነ ምስ መጻኹ፣ ደሓር ምስ ከዘትና ማለት እዩ። ኣብ ተኣሽሙ ከለኹ እሳ ካብ ድሕረይ መጽያ ማለት ድሕሪ ወርሒ ድዩ ወርሕን ገለን ንኾን። ድሕሪኡ ብዙሕ ተኣሽሙ ይገበርናን ኣብዚ ቤተሰባ ነይሮም ክትርኢ ገለ ኢላ ምስ ከደት ኣብኡ መቸም ዓሪፋ። ሓሚማ ድያ? እዋ፣ ሕማም ነይሩ ኣጋጣሚ፣ ሕዱር ሕማም። እወ፣ ደሓር እቲ ህይወት ከምኡ እናበለ ቀጺሉ። ንዓ ኢልካ ዝሰራሕካዮ ደርፊ እውን ነይሩ መስለኒ። እወ። ከመይ ነይራ ኣሰራርሓ እታ ደርፊ? ብህይወት ምስ ተፈለየትካ ዲኻ ሰሪሕካዮ ወይ ከላ እዩ? እወ፣ እሱ ምስ ተፈለየ ከምዚ መልቀስ ማለት እዩ እኮ። ሕጂ ከምዚ ማለት እቲ ዝነበረ ፊሊንግ ኢኻ ትሰርሖ ማለት እዩ። ደሓር ግን ብዙሕ ተኣሽሙ ክትገብረኒ ከዓ ማለት እንድሕር ደጋጊምካያ እሱ ኢልካ ኩሉ ግዜ ከምዚ ኣብ ሓዘን ትነብር ዘለኻ ከምኡ ገይረ ሰብ ዝወስዶ ብዙሕ ዲፐንድ ገበርኩ። እቲ መጀመርያ ብዙሕ ተሰሚዑኒ ፊልም ብስምዒት ዝተሰርሐት እያ ነይራ እታ ስራሕ። ድሕሪ ግን ብዙሕ ክፀቕጠሉ ዘለኹ ምክንያቱ ንዓይ እውን እንዳረመሰኒ ከይድ ኣለኹ ምስቲ ዝነበርክዎ ማዕበስቲ ማህረምቲ ገለ መለ ገለ ንዓይ እውን ፅቡቕ ስምዒት ክበኒ ይከኣለን። ምክንያቱ ኣነ ከዓ ሙሉእ ጥዕና ኣይረኸብኩን ኣብቲ ግዜ እቲ። ሕጂ እቲ ዝብሎ ዝነበረ ፊድባክ ናይ ሰብ ንዑ ንምእማን ኢልካ ዝተሰርሐ ገለ ስራሕ እዩ ነይሩ። ምክንያቱ እቲ ናይ ሰብ ሕሜት ምስቲ ዝነበርኮ እንደገና ካብ ኣዲስ ኣበባ መፅየ እሳ ብሞት ተፈልያ። እንደገና እቲ ንዓይ ዝብለኒ ዝነበረ ኣነ እውን እቲ ሰሙን ተሪፎ ክመውት ገለ ዝበሃለሉ ዝነበርኩ ሰዓት እዩ ነይሩ ምስቲ ዝነበረ ከቢድ ፀገም። ስለዚ ሰብ ናቱ ትንታነ ክህብ ጀሚሩ ማለት እዩ። ትንታነ ክህብ ምጀመረ። ኣነ ኸ ዲፊት ኣየ ደቂ ሰባት ይብሉ ይሽምጥጡ፣ ናይ ሰብ ይዛረቡ ናቶም ዘይፈለጡ፣ ትዕዝብቲ ጥራይ ትርፉ፣ ኣየ ወዲ ሰብ ኣፍታ ዓዲልዎ ድሌቱ ይዛረብ። ዘይሽምካ ሃቡኻ ዘይተዓደልካዮ፣ ስራሕ ተረኺቡለይ ሕሜት ዓቢ ዕዮ፣ ተሓመቕካ ወዮ ተጸበቕካ ወዮ፣ ኣየ ናይ ሰብ ነገር ዘብል እዩ እዝግዮ እያ ትብል ነይራ እቲኣ ጋንታ ኣሽሙ። ብኸምዚ ሓሊፉ ደሓር ሕጂ ኸ ግድን ህይወት ክትቅጽል ኣለዋ። ምስ ኮንኩ ሕጂ ህይወት ክትቅጽል ኣለዋ ተባሂሉ። ሕጂ በዓል ሓዳርን ኣቦ ውሉዳትን ኢኻ። ሓሙሽተ ቆልዑት ኮይነ ኣለኹ ኦሬዲ። ካሊእ ንዓይ ትመስል ካሊእ ኣጋጣሚ ናቱ ፍቓድ እዩ። ሓሙሽተ ውሉዳት ኣለዉኻ? ኦኬ። ድሓር እውን ኣብቲ ታሽሙ ፓርቲስፔት ከም ዝኾኑ ኢለስ ኣብቲ ኣጋጣሚ ኣብቲ ናይ ኮሮናስ ነይራ ሓንቲ ዲስትሪቢዩት ዝኾነት ናይ ታሽሙ ደርፊ ነይራ፣ ናይ ኮሮና ጎስጓስ ናይ ታሽሙ ዝነበረት። ኣብኡ ከማን ሰሪሕና ኣለና። ኣጋጣሚ ምናልባት ኣብታ ቪድዮ ተላ ቁጭ ኣቢልኩም ኣብኡ ኣለዉ እቶም ናተይ ፋሚሊ ማለት እዩ። ፋሚሊኻ ናትካ ኩሎም ኣብኡ ኣለዉ። እወ ከም ዝመስል ሕጂ ከዓ ኣብ ከምዚታት ኤኒወይ እቲ ህይወት ብከምዚ እዩ ዝቕፅል። ስለዚ ሕጂ ሕጉስ ናብራ፣ ሕጉስ ህይወት ኢኻ ትመርሕ ዘለኻ ማለት እዩ። ብናብራ ወገን ሕጉስ ናብራ እዩ። እተን ደቀይ እተን ዓበይቲ ኣኺለን ኦሬዲ ኩለን ንሳዋ ወዲአን ገልመን ኣብዚ ዝምልከተን ቦታ ኣለዋ ኣሃዱ ኣለዋ። ሕጂ እቶም ዝተረፉ ከዓ ከምኡ ንዖም ከዓ ተተይ ኣቢልና ልክዕ ኣብቲ ግቡኦም ስጋዕ ዝገብሩ ምስኦም ከዓ ንጓዓዝ ኣለና ማለት እዩ። ፅቡቅ፣ ፅቡቅ ዮኑስ። ሕጂ ፅቡቅ ፃንሒት እዩ ነይሩና። ዕላልና ናብ ምዝዛም ገፁ እዩ ዝኸይድ ዘሎ። መዛዘሚ ክትኮነና ሕጂ ሓንቲ ዜማ ክተስማዓና ኢኻ። እወ እንድዒ፣ ምናልባት ሕጂ ካብቲ ዝሰርሑ ምናልባት ንስኺ ሕጂ ትፈትዮ ሓንቲ ናይ መንሽማ ናይ ብስራት። እወ እወ፣ ደጋጊመ ዝበልኩኻ እሳ ተጋቢዝካኒ በቃ። እሳ ተጋቢዝካኒ ካልእ ወላ ሓንቲ ይደልን እየ። እወ በዚ ኣስተብህለላ ክተብሉ ተቐረብክዎ መሓዝኡ መሰሉ ምልክት ናይ ፍቕሪ ቃላት ብዘይንሳ ናደጋገምኩሉ ሳይተረድኦን ናደጋገምኩሉ ሳይተረድኦን ኣስተብህለላ ግዳ በልዎ እንተቐረብክዎ መሓዝኡ መሰሎ ምልክት ናይ ፍቕሪ ቃላት ብዘይልሳን ናደጋገምኩሉ ሳይተረድኦን ናደጋገምኩሉ ሳይተረድኦን። እቲ ዝገብረለይ ሓልዮት ምስ ኣኽብሮት ወላ እንተመሰሎ ርክብና ምሕዝነት ብልፀት ኩልንትናይ ኣብኡ ዝተብሂለ ምሕዝነት ኣልጊሰ ፍቕሪ እንዴ ተኺለ ድኻም ከይፀብፀብኩ ደድሕሪኡ ዘብዘብ ዘብለኒ ዘሎ ካብ ገፀይ ክዕዘብ ብዕፅፊ ምርብሑ ርክብና ካብ ቀደም ኣስተብህል በልዎ ህድእ ኢልካ ገምግም ብዛዕባኡ ክሓስብ ድቃስ ምስ ሰኣንኩ ለይቲ ዝድውሎ እቲ እዋን ዘይብሉ ስለምንታይ ምዃነይ ከስተብህለሉ ሕሹኽ እባ በልዎ ከሎ ብኽዱኑ። ቴንክ ዩ። ገለ ዓይነት ማራ ጥዕምቲ ደርፊ እዚኣ ናይ ስነ ጥበበኛ ብስራት ብስራት ገብረ ህይወት። በዚ በቃ ኣብቲ ዘላቶ ደሓን ተሃሉ። ብድሕሪኡ ደርፊ ኣይደገመትናን። እዚኣ ብጣዕሚ ፅብቕቲ ደርፊ እያ። እወ ሕጂ ካሴት ሙሉእ እንዲ ነይሩ። ካብቲ ካሴት ሕጂ እዚኣ ከም መወሰኽታ እና ታሽሙ ዝገበርናያ ነይራ። ኣጋጣሚ ኮይኑ ግን ንመጀመርታ ግዜ ማይነር ዝበሃል እዚ ስኬል ዝደረፈት ጓል ንመጀመርታ እዚኣ እያ፣ ብስራት ገብረ ህይወት እያ። ሕጂ እዚኣ ብኣውድዮ ንሰምዓ ኢና ብሬድዮ ብተደጋጋሚ። ክሊፕ ተሰሪሓ ድያ? ክሊፕ ሓንሳብ ምስ ሰርሐ ቁርብተይ ናይ ዳይሬክት ጸገም ስለ ዝነበራ፣ ምናልባት ግን ሕጂ ዝተወሰነ ክፋል ገለ ማለ ኣሎ፣ ምናልባት ምስዚ ተኣሽሙ ቁሩብ እቲ ናታ ገጻ ክትረኣይ ስለ ዘለዋ፣ ግድን ካብቲ ዝሰራሕናዮ ድሓን፣ ቁሩብ ገለ ተቐረብኩም ካብቲ ሓደ ፓርት ናታ። ኣላ ዝተሳእለት ስእልስ ኣላ እያ? እወ፣ እታ ስእሊ ስለ ዘላ፣ ሕጂ ቁሩብ ካ ናታ ፓርት ተኣሽሙ ተገበርኳ፣ ንዓኣ እውን ጽቡቕ ተኣሽሙ እዩ። ጽቡቕ። ጽቡቕ ክሬዲት እዩ። ኣስተብህለላ ግዳ በሉ፣ እንተቐረብክዎም ሓዙ ምስል፣ ምልክት ናይ ፍቕሪ ቃላት ብዘይ ልሳን፣ ናደጋገምኩሉ ሳይተርድኡን፣ ናደጋገምኩሉ ሳይተርድኡን። ኣስተብህለላ ግዳ በሉ፣ እንተቐረብክዎም ሓዙ ምስል፣ ምልክት ናይ ፍቕሪ ቃላት ብዘይ ልሳን፣ ናደጋገምኩሉ ሳይተርድኡን፣ ናደጋገምኩሉ ሳይተርድኡን። ከምዛ ትመስል፣ ኤኒወይ፣ ስራሕና ቀጻሊ እዩ። ብሓንሳብ ኣለና። ብሓንሳብ ኣለና። ክንሰርሕ ኢና። ክንሰርሕ ኢና። ክንቅጽል ኢና። ጽቡቕ፣ ጽቡቕ ዮኑስ፣ ብጣዕሚ እየ ዘመስግነካ። ግዜኻ ወፊኻ ነዚ ዕላል ፍቓደኛ ኮይንካ፣ ዕዱም ጋሻና ኮይንካ ምሳና ስለ ዝወዓልካ ማለት እዩ። ክቡራት ተኸታተልቲ ሲነማ ሰመረ፣ ንሎሚ ዝበልናዮ መደብ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ሳልሳይ ክፋል ዕላል ምስ ገዲም ስነ ጥበበኛ ዮኑስ ሰዒድ ክህልወና እዩ። ሳልሳይ ክፋል ዕላልና ብናትኩም ርእይቶን ሓሳብን እዩ ክኸውን መደብና። ካብ ህዝቢ ሓሳብን ርእይቶን ክመጽእ እዩ። ክትምልስ ፍቓደኛ ኢኻ ምሽ? እወ፣ ፍቓደኛ እየ። እወ። ጽቡቕ። ስለዚ ዘለኩም ሃናጺ ርእይቶ ይኹን ነቐፌታ ኣብ ኮመንት ግደፉልና። መደባትና ድማ ሼር፣ ላይክ፣ ሳብስክራይብ እናገበርኩም ተኸታተሉና በልና። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ደሓን ቀንዩ።